سلام سلام كبرات حوات كمي وإلكم كمي كأنيكم قاعد عن مساكم نبالكو لومي عربي على عسرته ورا عسرته سران حمشتني زخون زلو سلازي مودعتا عداقا صعود نايزي صومي حفشاوي صباح دار صباح عداقا يلن كم نريد لنا جن عداقا ناي ستوك ماركت يكون كريبتو كله حموش 6% وريد نريد نزبط حمالتي سلازي تيك أن مهنيات انتهي وريدو بحجة انتهي سلواتات كدورو اللي خير أسف حبينا خنزر غبينا حونا ربي ون كاب جرماني مالتي عبال في الفاينانس سنحي اللي جوين كجبرنا خالي كجبرنا جوين كجبري ناتو حسابات ون ككافلنا مالتي سلازيه قعد حال مساكم نابلكو شير قبر لهم تخيلنا نبتي هذا اللي كنت لكم مدد كاتوكو سيم حونا ويلكم قعد حال مساكا ويلكم يا لايت هربتم داموت فانس نايزي وارساي ويلكم ميرون إلياس برغت كلهم قعد حال مساكم حوات ميسي قويتم دمسي صبوق على زبل امنت علني سمي ويلكم كباري كلهم قاعد احنا مسكم هو تسفيت عونا بيرفكت شير قبل لمو اي ثينك سوسا سبعاتين علنا تخيلنا عبد مدب كاتوكم يا مالتي ويل كم زي لكم سكرين قاعد مبينو تسلا جير لكم الله مخنياتو تسلا بزحات وافرتي كم زي لكم سلازا امن بعبي كن كل يخون تسلا تاي استمركز زي كونه حافش او كله عداقه اوكي ثانك يو تعقستي يسمع له قاعد هالمتاكا ثانك يو نعم هنا يا سلازي نبت مدب كتوكم يتخيل احوات قدمت يا مدب جن ستيل نشتي قالتني ملختي حنت زي كونت كنت ملختي لي كم حال في قلت في له حنتي صباح كم سري وزر لكم يرده لغو صباح زعما ريل استيت زبل تمرتي كلونا ساعات كي قمتات ساعات 10 ببرلين ساعات شو مونت برلين ويكا يوكي ساعات شو عدت ناي مشت دخوني مالتي سلازي اللينك نايزو عب تليجرام كسدركم يعني تليجرام كاب ديسكريبشن كتروحوا تقدروا كنتم تسمعون سلسلة لنا مثلني اوف كورس نايلومي نا يوتيوب زغلسي ابز ما زلو سمناتون فحبيلنا بزعبا ستوك ماركت يكون كريبتو يكون قال ابول قاو عبيد تكور تمرتي كنبكم سزخنا ابو جوين تقبلوا تخوليهم توسخ كا ابز بصباح قدامت حنت قدام مالتي زجمر نسلسته وحيد ازي كون درغنا عمت زقصل بزعبا ستوك ماركت كريبتون ريل استيت ወይ kana ገዛውት ዘተኮረን ክራሽ ኮርስ ከሎና ስለዝኾነ ጆይን ክትቀብሉና ትኽእሉ ኢኹም ቁፅሪ ቴሌፎን ኣብዚ ሼር ክገብረልኩም ይኽእል እዚህ ግን ናብቲ መደብ ክትበልኩም ናብቲ መደብ ክትኣቱ ትኽእሉና ቁፅሪ ቴሌፎን ትሪኢኹም ግን ኣብዚ ኣለኩም ኣብቲ ናይ ታሕቲ ተፃሒፉ ክትሪእዎ ክትረኽብዎ ትኽእሉ ኢኹም ክመሃር ደልየልኩም ኣብቲ ወሳብ يكالي راي سلازي عداقا بمنك جمرالكم مغنياتو بمسرع استدالو سلازلو نو يجي قداميت نسيها anyway أبزي عناتكم share this welcome قاعد حمساكم نابلكو كم سري وزلكم عداقا بتعميو كورد ترى يزلو نزوردو كنزرب لنا بعبي جن كوالكوم كبابي شديشنت ب4% كورد كله تسلا درجه 5% كورد ريني لنا اي ام دي ابز حلفنا كتبيتنا 4 اول تايم هاي زخدلو نيرو ابا انت مع 4% وسخلو مقدر له 7% كورد ريني لنا انفيديا كتميت تبصح زبلو زحات نيرم ندخنا جن اوبوزيت 3% نبت حدا قص مالت 186 كورد كيلني لنا اب تشاينا مس نخيد علي بابا حنت خاطين مرحتي ويك عبيتي بولصات كالاتني عالمنا اوف كورس بزح كده قنيا نيرة كباب 10% almost شو مونت 6% كتقدر ريني لنا سلازي بفلاي تكنولوجي بعين ETF ويكا إندكس فاند خبر يخلنا ناي إزي ناي انتينا سيمي كوندكتور مع الانفيديا كوالكوم AM دي زحوفه نوح صبوز خدماتي كبابي 5% كتقدر ريني لنا تكنولوجي ناي أمريكا كبابي 3% كتقدر ريني لنا زغرمكم قنتين ناشو تكالات كنت شح ناشو تكالات IWM نبلو كلتنا تبع 5% ترى يقول ينزلوا بزح كودل تثبيت كبروا ليزي S&P 500 كلتا % كودل كله ناي تشاينا ETF كا درجة 6% جزء كودل كيلو له سو أب أمريكان تشاينا زودلو زلهم بارن طيب ناي تشاينا أمريكان زودلو زلهم طيب أوكي ببح هذا مسألكم يكسي لمالتي هذا حازل لي هذه تشاينا
tightens rare earth export controls ይብለና ኣሎ ማለት እዩ ኦኬ ስለዚ ናይ ሓፅራ ቢላ ገጽልኩም እዚ rare earth elements ኢልና ንጽውዖ ዝበዝሑ ኣብ ኬሚስትሪ ወይ ኬሚካል ገለሰት ሓዘ ማለት እዩ ዓለምና እዚ ኩሉ ቴሌፎን ንጥቀመሉ ዘለና እዚኦም ባዕለን ክዝውራ መካይን ብለን ዘለና ፉል ሰልፍ ድራይቭ እንዲ ብዙሕ ነገራት ዝጠቅም ሓፃውንቲ ሬር እርዝ ማለት ካብ ካልእ ሓፃውንቲ ክትፈልዩ ኣዝዩ ኣሸጋሪ ዝኾነ እሞ ዳርጋ 80 ሚኢታዊት ካብ 70 ክሳብ 80 ሚኢታዊት እንተዘይተጋግየ ኣብ ቻይና ጥራይ ዝመፅእ ኣዝዩ ኣገዳሲ ዝኾነ ምስ ቴክኖሎጂ ዝተተሓሓዘ ኤሌመንትስ ኣለና ብዚ ማለት ስለዚ ካብ ቻይና ከባቢ 80% ይመፅእ እንተኮይኑ ቻይና ከዓ ንኣሜሪካ ኣይንሸጠልኩምና ክብልዎም እንተጀሚሮም ኣብ ዓለምና ዝግበር ዘሎ ንግዲ ብፍላይ ምስ ምዕባለታት ናይ ቴክኖሎጂ ቀዳማይ ተነቃፊ ይኸውን ስለዚ እዚ እንተተዓፅዩ ትዕዳጋ ተዓፅዩ ማለት እዩ ብቕልል ዝበለ እዚ ንኩዕሶ ዝገብረ ግን እንታይ ኦፍ ኮርስ ወላ ወርሒ 4 ጋጢሙ ነይሩ እቲ ወርሒ 4 ጋጢሙ ዝነበረ ምስ ናይ ታሪፍ ዝተተሓሓዘ ናይ ግብሪ ማለት እዩ ካብ ቻይና ዝመፀ ንብረት ናብ ኣሜሪካ ክንዚ ፐርሰንት ከነኽፍሎ ኢና 100% 140% ገለ እንዳበለ ዶናልድ ትራምፕ ብዙሕ ይዛረብ ነይሩ ስለዚ ኣብዚ ግዜ እዚ ከዓ ከም ትሪእዎ ዘለኹም እዚኦም ከዓ ኣጊዶምዎም ኣብዚ ሓለፈ ከዓ ቻይና ኣሜሪካ ንቻይና እንታይ ደሞም ነይሮም እቲ ዝበለፀ ናይ ኤንቪዲያ ኤአይ ጂፒዩ ወይ ከዓ ቺፕስ ንብሎ ዘለና ንቻይና ከይትህብዎም እንታይ ደኣ ትድኹም ዝኾነ ጥራይ መሓላለፍዎም ኢሎም ነይሮም ማለት እዩ ስለዚ እቲ ድኹም ተመሓላልፉና ትኾንኩም ዳ ኣይንደልን ኢሎም ነይሮም ቻይና ከዓ ስለዚ እቲ ኩናት ወይ ከዓ እቲ ባእሲ ዘሎ ኣብ መንጎ ቻይናን ኣብ መንጎ ኣሜሪካን ዝመሓየሻ ይመስልኒ ስቲል ዓሪፍ ነይሩ ን4-5-6 ወርሒ ኣይ ቲንክ ስቶክስ ዳርጋ 100% 4% ዝወሰኸ ነይሩ ብዙሕ ስራ ቢል ክሪኤልኩም ክእል year to date ወይ ኣብዛ ዓመት እንተሪእና ካብቲ ዝተሓተ ናይ ዝሓለፈ ወርሒ 4 ኣጋጢሞ ዝነበረ QQQ ጥራይ ማለት እዩ ዳርጋ ልዕሊ 4% ወሲኹሉ ኣብ ውሽጢ 6-7 ወርሒ ማለት እዩ ስለዚ ብድሕሪኡ ዘጋጥም ዘሎ ኩነታት እምበር ንመጀመርያ ግዜ እዚ ከዓ እቲ ምእጋድ ናይ ሬር ኤርዝ ዝብሎ ዘለኹ ኣብ ኣሜሪካ ይዝኾን ዘሎ ማለት እዩ ስለዚ ትራምፕ ከዓ እንታይ ክገብር ኣቢሉ ማለት እዩ ትራምፕ threatens economic retaliation on China amid escalating dispute over critical rare earths ዝብለናሉ ብሰንኪ እዚ ናይ ሬር ኤርዝ ዝበሃል ዘሎ ከዓ እንታይ ብላሎ ትራምፕ ከዓ ማለት threaten የጠንቅቆም ኣሎ ንኣሜሪካ ብምንታይ ብቁጠባዊ ማለት ብምሽጉጥ ብገለ ዘይኮነ እንታይ ደኣ በቲ ቁጠባ ኣንሰን ዝተሓሳስያ ከም ናትና ይኮነን ስለዚ ኣብ ቻይና ዝግበር ዘሎ ኩነታት ከም ትሪእዎ ዘለኹም ንሕና ከዓ እንታይ ንህበኩም ኢና ወል ታሪፍ ብጣዕሚ ክነኽፍለኩም ኢና ዝብል ኣብ ምንታይ ፅሒፉ ኣብ ትዊተር ኣብ ትሪእዎ ዘለኹም ኣብቲ ናቱ ሶሻል ሚድያ ማለት እዩ ዶናልድ ትራምፕ ዝፀሓፎ ዳርጋ ጋዜጣ ሙሉእ ዘሎ እዚ ከተንብቦ ትኽእሉ ኢኹም ኣብ ከይድኩም ከም ዝኾነ ክትረኽቦ ትኽእሉ ኢኹም ብዓብዪ ግን ንቻት ጂፒቲ ንእሽተይ ሳማራይዝ ግበር ሌለያ ኣብኡ ከመን ኣብቲ ናትና ፊደል ፋይናንስ ዝብል ሳማራይዝ ወይ ከዓ ሕፅር ኢሉ መፂልኩም ኣሎ ምናልባት ክርዳእና ብዝቐለለ መገዲ ይኸውን ማለት እዩ ካብቲ ጋዜጣ ሙሉእ ናይ ኣቶ ትራምፕ ወይ ከዓ ፕረዚደንት ትራምፕ ነብል ስለዚ ትራምፕ ቨርሰስ ቻይና ኒው ትሬድ ዋር ዝብለና ዘሎ ሓድሽ ናይ ኩናት ባእሲ ማለት እዩ ናይ ትሬድ ናይ ዝሸቐጥ ባእሲ ማለት እዩ ስለዚ ማርኬት ዕዳጋ ማርኬት ስቶክ ማርኬት ይኹን ክሪፕቶ ማርኬት ይኹን ዝተፈላለየ ማርኬት ድሮፕ ሻርፕሊ ቱዴይ ኣፍተር ትራምፕ ስትሮንግ ዋርኒንግ ኤጌንስት ቻይና ኣብዚ መጥቃዕቲ ዝተገበሮ ንቻይና እምበር ተገብር ክኢሉ ማርኬት ካ ዕዳጋ ክወርድ ክኢሉ ስለምንታይ ወሪድ እየ ዝገልፀልኩም ዘለኹ እንታይ ተገበርና ይሓሽካ ፅንሒላ ክገልፀልኩም ክፍትነ ማለት እዩ ስለዚ እቲ ዘጋጠመ ዘሎ ቻይና has announced the new export control on rare earths and critical material ደናሎ እቲ ሬር ኤርዝ ክገልፀልኩም ዝፀናሕኩም እምበር ሓድሽ ኮንትሮል ወይ ከዓ ኮንትሮል ክገብሩ ክኢሎም ናብ ኣሜሪካ ከምዚ ትግበሩ ናብ ኤውሮጳ ከምዚ ትግበሩ ገለ ኢሎም ትእዛዛት ከመሓላልፉ ኣቢሎም ስለዚ these are essential for making smartphones ከም ትኽእለኩም ፀናሕኩ ቴሌፎናት ክንሰርሕ ድዩ ናይ ኤሌክትሪክ ቬክል ናይ በዓል ተስላ ባትሪ ዝጠቕመና ድዩ ናይ ኮምፒውተራት ድዩ ኣብ ዝተፈላለየ እሞ ከዓ ናይዚ ናይ ኩናት ዝጥቀሙሉ ናይ ሚሊተሪ ኢኩፕመንት ዘለናን ኣዝዩ ኣገዳስን ብጣዕሚ ዓብዪ ኣገልግሎት ዝህቦምን እዩ ማለት ስለዚ ኣሜሪካ ክቕበልዎ ተዘይክኢሎም እንታይ ክገብሩ መጥቃዕቲ ናብ ኣሜሪካ ናብ ቻይና ክፍቱን እዮም ከም ዝብልኩም ግን ብምንታይ ብትሬድ ዋር ማለት እዩ ስለዚ ኢፍ ቻይና ብሎክስ ሳፕላይ እቲ ቀረብ ዘሎ እምበኣር እንተኣጊዳቶ ብሎክ እንተጌራቶ ንሕና ከዓ ክስማዓና ብፍላይ ኣሜሪካ they will feel it ክስምዖም ማለት ኣብ ብሕማቕ ነገር ክፀልዎም ንምባል ኢሉ ማለት ስለዚ ዶናልድ ትራምፕ called this move hostile ኢሉ ፀውዒዎ ከም ትሪእዎ ዘለኹም hostile ከምዚ ንዓና ከሃሲ ንዓና ከድክም ተባሂሉ ኮንትሮቨርሻል ዝተገብረ ነገር ማለት እዩ ስለዚ instead China is trying to hold the world captive with its monopoly on rare earths ስለዚ ሞኖፖሊ ዝበሃል ኣብ ዕዳጋ ኣብ ስቶክ ማርኬት ይኹን ኣብ ክሪፕቶ ይኹን ኣብ ፋይናንስ ብሓፈሻ ኣብ ኣሜሪካ ብፍላይ ሞኖፖሊ ኣይፍቅደኒ ንኣብነት ጉግል ናይ ሰርች እንጂን ኣለኩም ናይ ከምዚ ኣለኩም ናይ ኤአይ ኣለኩም ኩሉ ዓለም ክትቆፃፀርዎ ኣይትኽእሉ ኢኹም ነተን ካልእ ተካላት ንኽኣትዎ ናብቲ ዕዳጋ ክፈትሎም እዩ ዝብል ማለት እዩ ሞኖፖሊ ስለዚ እቲ ዘለዎም ሞኖፖሊ እምበኣር ክጥቀሙሉ ከም ዝደልዩ ክዓፅዎ ከም ዝደልዩ ማርኬትን እዩ ዝሕብር ዘሎ ብዚ ማለት ስለዚ ሂ ካንስል ሂዝ ፕላን ሚቲንግ
ሚቲንግ ነይርዎ ባይ ዘ ወይ ርክብ ነይርዎ ምስ ፕሬዚደንት ሺ ከም ትሪእዎ ዘለኹም ኣብ ዝመፅሉ ሰሙናት እዩ ነይሩ ካንስል ገይረ ኣለኹ ዝብል መልእኽቲ ይሂቡ ስለዚ እቲ ትራምፕ ዘጠንቀቆ መልእኽቲ ሓደ ማሲቭ ኒው ታሪፍስ ኦን ቻይና ጉድስ ካብ ቻይና ዝመፅእ ንብረታት ብብዙሕ ግብሪ ክኸፍልሉ ከም ዝኾኑ ኣዝዩ ኣገዳሲ ማለት እዩ ምክንያቱ ርባዕተ ዝበዝሕና ነርና ኢና ብዙሕ ንዕዳጋ ፅልዋ ገይሩሉ ነይሩ ክልተ ሞር ካውንተር ሜጀርስ ኣንደር ሪቪው ስለዚ ኣብዚ ግዜ ዝግበር ካልእ መጥቃዕትታት ወይ ከዓ ካውንተር ሜጀርስ ኢልና ንፅውዖ ከዓ ከም ዘሎ ማለት መፅናዕቲ ይወስድሉ ከም ዘለዉ ክህቦም ኤኒ ታይም ክዝርግፎ ከም ዝኽእሉ መጥቃዕቲ ከዓ ዝሕብር እዩ ማለት መጥቃዕቲ ዝብለኩም ዘለኹ ግን ሞር ኣብቲ ናይ ታሪፍን ካልእ ነገራትን ዘተኮረ ኢና ኣብነት ኤኣይ ናብኡ ከይከይድ ገለ ናብኡ ከይከይድ እዚ ዓይነቱ ሰለስተ ስትሮንገር ዩኤስ ሪስፖንስ ዳን ኤቨር ቢፎር ቅድሚ ሕጂ ተራእዩ ዘይፈልጥ ኣዝዩ ሓደገኛ ዝኾነ ብርቱዕ ዝኾነ መጥቃዕቲ ንቻይና ክንህባ ከም ዝኾንና እዩ ዘሎ መጥቃዕቲ ክብል ከለኹ ክደጋግመልኩም መጥቃዕቲ ብኩናት ዘይኮነ በዚ ናይ ትሬድ ዋር ዝግበር ዘሎ ብናይ ኩናት ብናይ ሸቐጥ ማለት እዩ ሶ ስለምንታይ እምበር ማርኬት ፓኒክ ገይሮም ዕዳጋ ክጎድሉ ርኢናዮም ከም በዓል ተስላ ከም በዓል ኤንቪድያ ብዙሕ ትካላት ክወርዳ ርኢናና ስለምንታይ ሓደ ሬር ኤርዝ ዝበልናዮ ኦልሬዲ ኢን ሾርት ሳፕላይ ሕፅረት ኣለና ናይ ቀረብ ሕፅረት ማለት እዩ ኦኬ ጠለብ ብዙሕ ኣለዎ ቀረብ ግን ብጣዕሚ የለን ሓደ ስለዚ ታሪፍ ከዓ ነቲ ንሕና ንበልዖ ንሰትዮ ዝወሃበና ንቢዝነሳት ኩሉ ዋጋን ክኽብረለን ኢና ኣብነት እንቋቑሖ ቅርሺ ትገዛእ ዝነበርካ ካብ ቻይና ዝመፀ ቅርሺ 50 ክኸውን እዩ ኣፕል 1000 ዝነበረ 1500 ክኸውን እዩ ስለዚ ንዓና ከም ኮንሱመርስ ከም ሓሸሽቲ ከም መጥፋእቲ ከም ተጠቀምቲ ከዓ ብዙሕ ገንዘብ ከጥፍኣ ከነጥፍ ንግደል ማለት እዩ ሶ ኢንቨስተርስ ኣዋፈርቲ እምበር እንታይ ገብሩ they fear a full trade war between the world's two biggest economies እዚን ክልተ ፓወር ሃውስ ወይ ከዓ ሓያላት ዝኾነ ሃገራት ቻይናን ኣሜሪካን ብዓይኒ ኩናት ይኹን ብካቡ ዝብገስ ኩሉ ንጥቀመሉ ነገርስ ናይ ቻይና ወይ ናይ ኣሜሪካ ናይ ካልእ ብዙሕ የብሉን ማለት እዩ ስለዚ ክልቲአን ክበኣሳ ከለዋ እምበር እንታይ እዩ ንሕና ከም ኣዋፈርቲ ፓኒክ ንገብር ንፈርሕ ማለት እዩ ፊር ኦፍ ዋት ዌል ከም ዝበልኩኹም ናይ ታሪፍ ዕዳጋ ከምዚ ክገብር እዩ በቃ ፍርሒ ይገብረሉ እቶም ኣዋፊርና ዝነበርና እሞ ክንሸይጥ ንግደድ ዕዳጋ እቲ ኣዋፊርና ሉ ዝነበርና ተስላ ድዩ ኣብ ኣፕል ድዩ ኣብ ገለ ድዩ ክንሸጦ ንግደድ ስለምንታይ ምክንያቱ እዚ ንነዊሕ ክኸይድ ይኽእል እዩ ዝብል ግምት ኣሎ ግን ከም ዝበልኩም ፓኒክ እዩ ፓኒክ ኣብያ ኣለዎ ወዲ ፓኒክ ኣብ ኤንቪድያ ፀንሐ ፓኒክ ኢና ንገብር ዘለና ፓኒክ ሕጂ ንዕዳጋ ኣዝዩ ብጣዕሚ ፅልዋ ገብረሉ ንግዚኡ ማለት እዩ ንግዚኡ ፅልዋ ገብረሉ እዩ ከም ዝበልኩም 3% ጎሊሉ እዚ ኪው ወይ ቴክኖሎጂ ናይ ኣሜሪካ ኣብዚ ዓመት እንተሪእናዮ ግን ስቲል 16% እዩ ዘሎ ስለዚ ብዙሕ ወሲኹ እንተፀኒሑ እምበር ሰብ እንታይ ገብር ኤክስኪዝ ወይ ከዓ ምክንያት ስለ ዝረኸበ ንክሸይጥ ይግደድ ወይ ከዓ ዕዳጋታት ብዙሓት ሸየጥቲ ተረኺቦም ሽዑ ከዓ ኦፍኮርስ እንዳጎደለ ክጎደል እዩ ማለት እዩ ስለዚ እቲ ቀንዲ ምክንያታት ዝኾን ዘሎ ከም ዝበልኩኹም እንታይ እዩ ፊር እዩ ማለት እዩ በቃ ፍርሒ ፓኒክ ኢና ንገብር ዘለና ስለዚ እቲ ውፅኢት እምበር ከም ትሪእዎ ዘለኹም ስቶክስ ወይ ስቶክ ማርኬት ብሓፈሻ ይኹን ክሪፕቶ ኢሚድየትሊ ብቐጥታ ትራምፕ ድሕሪ ምግባሩ ጎዲሎም ማለት እዩ ሶ ግሎባል ማርኬት ሄት አንሰርተንቲ ከም ዝበልኩኹም ዘይተረጋገፅነት ነገር ኣይንፈቱን ኢና ብሓፈሻ ዕዳጋ ዘይኮነ ንሕና ወላጥረ ማለት እዩ ማለት ኮንፈርሜሽን እንደሊ 100% ዝኾነ ዝተረጋገፀ ነገር ኢና እንደሊ ስለዚ ፊር ትፍርሒ ከዓ ንዕዳጋ ከወርደሉ ፅልዋ ይገብረሉ and rare earths are simply too important to ignore ስለዚ ቱ rare earths ዝበሃል ንኣብነት ኤንቪድያ ትሸጦ ዝነበረት ብ50% ጎዲሉ ተባሂሉ ኤንቪድያ ጥራይ ኮነት እንትጎድል እንታይ ዳ ዕዳጋ ብሙሉእ ክጎድል ዝግደድ ማለት እዩ ስለዚ እዚ rare earths ማለት እዩ ኣሜሪካን ቻይናን ኣብ ዝሓለፈ ምንታይ ዝበኣሳ ነይሩ ቴክኖሎጂ እንታይ እዩ እዚ ኤኣይ ወይ ከዓ ኣርቲፊሻል ኢንተሊጀንስ ዝጠቅም ቺፕስ ወይ ከዓ ጂፒዩ ናይ ባዕሊ ኤንቪድያ ናይ ባዕሊ ኤኤምዲ ማለት እዩ እዚ ዓብየ ናይ ባዕሊ ቺፕስ ኣበይ ዝስራሕ ወይ ከዓ ምን ዝውንኖ ባዕሊ ኤንቪድያ ባዕሊ ኤኤምዲ ናይ ምን ናይ ኣሜሪካ ስለዚ ኣሜሪካ ንቻይና ክዕብልዎም ወይ ክፀቕጥዎም እንተደልዮም እንታይ ዝገብሩ ናትና ነገር ኣይንህበኩም ኢና ምክንያቱ ንሕና ስለ ንቋፃፀሮ ኣጋጣሚ ኮይኑ ግን ቻይና ዝቋፃፀርዎ ረር ዳርጋ 80% ካብ ቻይና ዝመፅእ ከዓ እቲኦም እንታይ ገብሩ ንሕና ካዚ ንህበኩም ኢና ስለዚ መኪና ክትህልወኩም እኒያ እዚ ቴሌፎናት ኣይክትህልወኩም እኒያ ብሓፈሻ እዚ ናይ ኩናት ትጥቀምሉ ዘለኹም ከዓ ኣይክህልወኩምን እዩ ዝኾን ዘሎ ማለት እዩ ስለዚ እዚ ኩሉ ፍርሒ ኣብ ምንታይ ገብረሉ ኣብ ስቶክ ማርኬት ብምግባር ወይ ኣብ ክሪፕቶ ካረንሲ ቢትኮይን ብዓብዩ ማለት እዩ ብጣዕሚ ክጎድል ትስፒት ይግበረሉ ወይ ከዓ ከም ዝረኣናዮ ዝገበረ ማለት እዩ ስለዚ ቻይና ኮንትሮል rare earths ከም ዝበልኩም 78% ይቆፃፀሩ ወይም the US depends on them ናይ ኣሜሪካ ኣብ እዮም ዝምርኮሱ ስለዚ now both sides are playing hardball if this escalates እዚ እንዳዓበየ እንዳበለ ተኸይዱ escalate እንተገይሩ ሰላም እንተዘይገይሮም ወይ እንተዘይተሰማሚዖም well እቲ ኤክስፖርት እቲ ኢምፖርት ኤክስፖርት ንብሎ ዘለና እምበኣር ኣብ ዕዳጋ ብጣዕሚ ፅልዋ ክገብረሉ ትስቢት ክገብረሉ ኣብቲ ዝመፅእ ዘሎ ሰሙናት ማለት ንዓና ከመዋፈርቲ ግን ብከመይ ፅልዋ ይገብረልና እዚ well it's very simple ዕዳጋ ክወርድ ከሎ ሰብ ክፈርሕ ከሎ ንስኻ ኢኻ ትስስዕ ኣብዚ እምበኣር ብዙሕ ግዜ ኢለኩም እየ ኣብዚ ቻነል ብጣዕሚ ነኺስና ንዛረበሉ ፊር ኤንድ ግሪድ እንተሪኢኹም ኣብዚ ሰብ ብጣዕሚ ፈሪሖም ኣሎ ማለት ወል ኤክስትሪም ፊር ኣይኮነን ብሓፈሻ ግን ፊር እዩ ዘሎ ኣብ ኒውትራል ከመን ኣይኮነ ኣብ ማእከላይ ከመን
ስስዕ ዘይኮነ ሰምንታይ ኣብ ኖርማል እዩ ዘሎ ማለት ስለዚ ዕዳጋ ብሕጂ እውን ክውስኽ ተፅቢት ይግበረሉ ዝብለና ዘሎ ስለምንታይ እንተልኩምኒ ፓኒክ ይበቃ ፓኒክ ስለ ዝገበርና ኢዳ እምበር እቲ ፋንዳሜንታል ንኣብነት ኢንቪድያ እርኒን ሕማቕ ከምዚኣ ወይ 2008 ናይ ፋይናንሻል ክራሽ ኣጋጢሙ ወይ 2020 ባብል ኣጋጢሙ ገለስ ኣይኮነን እዚ ናይ ሎሚ ዓንቲ ኣጋጢሙ ዘሎ ከምኡ ከጋጥሙ ክእል ድዩ ኦፍኮርስ እዚ ናይ ሎሚ ኣጋጢሙ ዘሎ ግን ጀስት ፓኒክ ንግዚኡ ጥራይ ዝኮን ዘሎ ማለት እዩ ስለዚ ኣብ ዘሎ ናይ ትራምፕ ፅማቅ ብቻት ጂፒቲ ዝተፀሞቀ የኽበኩም ፀኒሑ ሰማራይ ቻት ጂፒቲ ማለት እዩ ኦፍኮርስ ክትጥቀምሉ የጠባዕኩም ከለኹም ንብዙሕ ነገር ክጠቅመኩም ስለዝኽእል ብዓብዪ ግን እዚ እቲ ጋዜጣ ናይ ትራምፕ ዝፅሓፍ ከተንብቦ ትኽእሉ ኢኹም some very strange things are happening in China ኣብ ቻይና ዘጋጥም ዘሎ strange thing they are becoming very hostile and sending letters to countries throughout the world ገለብ ኣሎ ንዓለም ጥራይ ይሰድዱ እቲ ዘለዎም ጥራይ ዘይኮነስ ኣብ ዓለም ሙሉእ ማለት እዩ ኦኬ እዚ ጥራይ ግን ኣይኮነን ምክንያቱ ሰሚኮንዳክተር ኣዝዩ ኣገዳሲ ዝኾነ ፅልዋ ዘለዎ ናይ ቴክኖሎጂ ኣብ ዓለምና የለና ያለና ሓንቲ ካብተን መፅናዕቲ ዝወስዳ ንኣብነት ናይ ኢንቪድያ ዘለዎ ኤአይ ቺፕስ ዝበሃል ወይ ቴክኖሎጂ ሞባይል ብሓፈሻ እዚኣ ሞባይል እዚኣ እንታይ ዓይነት መሳርሒታት ተጠቂሞም ኣለዉ ኣብ ውሽጣ ተፅንዕ ትካል መፅናዕቲ ትወስድ እምበር ኣብዘላ ቴክ ኢንሳይትስ ትበሃል ናይ ቻይና ትካል እያ ኦኬ ናይ ቻይና ትካል ብዛዕባ ቺፕስ መፅናዕቲ ትወስድ ኣብዚ ውሽጢ ቴሌፎናት ድዩ ኣብ ውሽጢ ኮምፒተር ድዩ ኣብ ዝተፈላለዩ ዘሎ ስለዚ ቻይና ብላክ ሊስት ጌራታ ንዓ ማለት እዩ ሜጀር ቺፕ ሪሰርች መፅናዕቲ ትገብር እያ ከም ትሪእዎ ዘለኹም እዚኣ ከዓ እንታይ ዝብል መፅናዕቲ ሓሊፍ ሃዋይ ኣቀዲማ ክገልፀልኩም ፀኒሐ ቲንክ ናብ ክመልሰኩም ሕጂ ከማ መስለኒ NVDA AI chip ወይ GPU ኢለን ተፅሒፈ ኣብዚ ኣብዚ ሪእዎ እዚ ቺፕስ ወይ ከዓ እዚ GPU ትሪእዎ ዘለኹም H20 ዝበሃል ቺፕ ኣዝዩ ሓያል ወይ ከዓ ብርቱዕ ዝኾነ እዚ ኩሉ ቴክኖሎጂ ወይ AI በዓል ቻት ጂፒቲ ንክትጥቀም ዝሕግዞ ዘሎ ትሬን ንክግበር ዝሕግዞ ዘሎ እዚ ኦኬ ስለዚ ኣሜሪካ እቲ ዝዓብ ዳርጋ 78% መልኩ ነይሩ ባይ ዘ ወይ ቻይና ኣሜሪካ እትዕብሎ ዘላ ነዚ ኦኬ ኣሜሪካ እትዕብሎ ኣብዚ ሓለፈ ንቻይና ከምዚ ከይሽየጥ ኢሎም ንኢንቪድያ ምስ ኣገድዋ ቻይና እንታዮም ገይሮም ኣብታ ሃገሮም ዘሎ ኤአይ ቺፕ ከምዚ ተመሳሳሊ ክወዳደር ዝኽእል ኣለና ንባዕልና ኸማን ኣይገድሰናን እዩ ኢሎም ነቲ ንእሽተይ ነዚ ኣጊዶም ናይ ባዕሎም ብባዕል ሃዋይ ዝበሃል ሙዕቡል ዝኾነ ክስታይ ኣምፂና ኣለና ኢሎም ማለት እዩ እዚ ትሪእዎ ዘለኹም ሃዋይ ናይ ቴሌፎናት ግለ ትፈልጥዎ ትኾኑ ኢኹም ኦኬ ሕጂ ግን እዚኣ መፅናዕቲ እዚኣ ትካል እዚኣ እንታይ ትብ ዘላ እዚኣ ቴክ ኢንሳይትስ ትብ ዘላ ማለት እዩ እዚ ኣብ ሃዋይ ዝነበረ ናይ ኤአይ ቺፕስ ከምዚ ናይ ኢንቪድያ ማለት እዩ ከምዚ እቲ ናይ ኤአይ ቺፕስ ኣብ ሃዋይ ዘሎ ኩሉ ኣብኡ ዘይኮነ ካብ ደገ ዝተሰረቀ እውን ኣለዎ ስለዚ ኣብ ዓዶም ዝተሰርሐ ጥራይ ኣይኮነን ዝብል ፀብፃብ ምስ መሓላለፉ ቻይና ከንታይ ገይሮም አንሬሊያብል ኤንቲቲ ወይ ከዓ ዘይተተኣማምን ኣሰካፊት ጥርጥርቲ እዛ ትካል እዚኣ ብዙሕ መፅናዕቲ ከይትባ ኣብዛ ዓዲ ንኣግዳ ዝብል መፅናዕቲ ሂቦም እዚኦም ቻይናስ ኮመርስ ሚኒስትሪ ሳይት ናሽናል ሴኩሪቲ ኮንሰርን ማለት እዩ ኣብ ናሽናሊቲ ወይ ከዓ ኣብ ናትና ሃገር ኮንሰርን ወይ ከዓ ዝስክፍ ኣለና እሞ እቲ ናይ ሴኩሪቲ ነገር ስለዚ ተኣገድ ዝብል መጥቃዕቲ ምፅኦም ወይ መጠንቀቕታ ምፅኦም እዚ ሕጂ ወል እተን ናይ ቻይና ኢንዲቪጁዋል ትካላት ዝኾና እምበር ፕሮሂቢትድ ኮይነን ወይ ከዓ ተኣጊደን ዝኾነ ናተን ሓበሬታታት ምዛ ናይ ካናዳ ዘላ ትካል ሼር ከይገብራ ወይ ከዓ ሓሳባት ከይመሓላልፋ ማለት እዩ ስለዚ ኣብዚ ኣላትኩም ቤጂንግ ክራክዳውን ኦን ቴክ ኢንሳይትስ ኬም ኣፍተር ኢት ሪፖርት ዛ ሃዋይስ ሌተስት ኤአይ ቺፕ ኮንቴን ኮምፖነንትስ ሶርስድ ፍሮም ኣውትሳይድ ሜንላንድ ቻይና ካብቲ ሜንላንድ ቻይና ወፃኢ ዘሎ ነገራት ከም ዘሎ ንሱ ጥራይ ዘይኮነ ግን ኣብዚ ዘሪኢኹሞ ካልኣይ ናይ ሎሚ ማለት እዚ ኣዝዩ ኣገዳሲ ኳልኮም ሓንቲ ኣዝየን ዓበይቲ ዝኾነት ናይ ኤአይ ቺፕስ እያ ብፍላይ እዚ ቴሌፎናት ንጥቀመሉ ዘለና ኣብኡ ዘሎ ቺፕስ ንሳይ ተሰርሒቶም ጃንት ማለት ኣብ ስሪዎ ትኽእሉ ኢኹም ሶ ቻይና ኦፕንስ ኣንቲ ትራስት ፕሮብ ኢንቱ ዩኤስ ቺፕ ጃንት ኳልኮም ስለዚ ናብታ ኳልኮም ዝብለኩም ዘለኹም ባር እዚኣ ከዓ እንታይ ጌራ ኣብ ውሽጢ ኣትያስ ናታ መፅናዕቲ ማለት እዩ ኣንቲ ትራስት ዝበሃል ኣሎ እዚ ከምቲ ኣቐዲመ ገልፀልኩም ፀናሕኩ ናይ ጉግል ንኣብነት ጉግል ኩሉ ክትዕብልሎ ኣይፍቅዱላን እዮም ኣብነት ክሮም ዝበሃል እዚ ክሮም ዝጥቀሙ ዘለኹ ናይ ጉግል ክሮም ዝበሃል ካብ ጉግል ይሸየጥ ኢሎም ፀብፃባ መሓላልፎም ነይሮም ዝሓለፈ ዓመታት ማለት እዩ ኣጋጣሚ ኮይኑ ሕጂ ጉግል ተዓዊቶም ሕጂ እንታይ ንምባል እዩ ኩሉ ዕዳጋ ሓንቲ ትካል ክትዕብልሎ ኣይድለን እዩ ኣብ ዓለም ማለት ሼር ክኾን ኣለዎ ምክንያቱ ንኣብነት ኣብ ናይ ኢንግላንድ ኣብ ከለኹ ከም ዕላል ማለት እዩ ኣብ ኤውሮጳ ብሓፈሻ እዚአን ናይ ኤነርጂ ትካላት ብጣዕሚ እየን ዘዕብልሎ ሕጂ እቲ ዋጋ ኤነርጂ ናይ ኦይል ድዩ ናይ ኦይል ኤሌክትሪክ ገለ ማለት እዩ እንታይ ዝገብራ ሕጂ ሓደ ገንዘብ ይህብኦ ንኣብነት ንሓንቲ መዓልቲ 50 ቅርሺ ቻርጅ ክንገብሩ ኢና ውድድር ስለዘየለ 50 እዮም ዝገብሩ ማለት እዩ ንሶም እዮም ዝቋፃፀርዎ ሕጂ ከምኡ ከየጋጥመታን ተባሂሉ ኣብ ዓለም እንታይ ይግበር ክፉት ይኸውን ዕዳጋ ካልእ ትካላት ንክኣትዎ ቀሊል ይኸውን ማለት እዩ ስለዚ እዛ ኳልኮም እምበኣር ሓንቲ ናይ እስራኤል ትካል ኣቢላ ኣብያላት ስም ኣብ ገለፅሉ ዝኾነ ናይ እስራኤል ዓባይ ትካል ኣውቶቶክ ትበሃል ናይ እስራኤል ፈርም ወይ ከዓ ትካል
እንታይ ጌራት ኣኳየር ጌራ ወይ ከዓ ኣኩዚሽን ጌራታ ማለት እዩ ማለት ገዚኣታ ክፋል ናታ ጌራታ ማለት እዩ ስለዚ ናይ ቻይና SAMR ዝበሃሉ እቲ ሬጉሌሽን ናይ ዕዳጋ ናይ እዚ ንኸየጋጥም ዝቋፃፅርዎ እምበር እንታይ ገይሮም ቫዮሌት ትገብር ኣላ ኣንቲ ሞኖፖሊ ሎው ከም ተገልፀልኩም ፀናሕኩ ትገብር ስለ ዘላ ወል ኣሸጋሪ ዝብል ፀብፃብ መፅናዕቲ ወይ ከዓ ንጠንቀቐላ ንከታተላ ዝብል ፀብፃብ ዝዓይነቱ ምስ ወፀ ሼርስ ወይ ከዓ ብርኪ ናይ ኳልኮም ከዓ እንታይ ጎዲሉ ናይ ኳልኮም 7% ክጎድል ከሎ ኳልኮም ሓንቲ ካብቲ ናይ AI ቺፕስ ስለ ዝኾነት ከም በዓል ኤንቪድያ እቲ ናተን ብሓፈሻ ዝገልፅ ETF ወይ ከዓ ኢንደክስ ፋንድ ከዓ ከባቢ 4% ክጎድል ኢና ያለና ብዕፅፊ ናይ S&P 500 ማለት እዩ by the way ስለዚ እዚታት ይመስል ከምቲ ኣቀዲመ ክገልፀልኩም ፀናሕኩ ግን of course እቲ fear and greed index ዝበሃል ዳርጋ 31% ወይ 31% ስለ ዘሎ I mean ሰብ ክፈርሕ ከሎ ከዓ እንታይ ንገብር ንፈልጦ ኢና we get greedy ንስስዕ ማለት እዩ ስቲል ጎዲሉ ለኩም ክንዝብ ዘለኹ by the way ኣብ ወሎ ክገልፀልኩም ነስን ሒለ እንታይ ተገበርና የሓይሽ ዝብል ናቲ ሓሳባት ሸር ገብረልኩም ክእለ ብሓፈሻ ግን ንሱ ጥራይ ዘይኮነ ቻይና ኣብ ኣሜሪካ ዝገዝእዎ ዝነበሩ ዳርጋ ሶይቢንስ ዳርጋ ኣብ ኣሜሪካ እዩ ዝበቁል ኣብ ኣሜሪካ ዝስራሕ ሶይቢንስ ብሓፈሻ ዜን ፒግስ ሓሰማ ዝበልዑ ወላቲ ፀባታት እዩ ኣብ ዝተፈላለዩ ዝመፅእ ኣዝዩ ኣገዳሲ እዩ ብፍላይ በዓል ቻይና ከም ትሪእዎ ዘለኹም ኣይንገዝእን ስለ ዝበልዎ ንሶም ከዓ ብጣዕሚ ይሽገርሉ ማለት እዩ ስለዚ እዚ ናይ ታሪፍ ዶ ገደደ ዝበሃል ስቲል ነቶም ህዝቢ ይጠቕሞም ኣሎ ኦፍኮርስ እቲ ፖለቲክን ገለን ፀገማታት ወላ ናብቶም ህዝቢ ክመሓላለፍ ጀሚሩ ኣሎ ስለዚ ሓረስቶት ከም ትሪእዎ ዘለኹም ታሪፍስ ሃቭ ኮዝድ ቻይኒዝ ኤግዚት ፍሮም ሶይቢንስ ማርኬት Midwestern farmers are waiting on a solution ስለዚ እቶም ፋርመር ወይ ሓረስቶት ከዓ ነቲ መፍትሒ ይፅበይሎ ማለት እዩ ስለዚ እዚ ኩናት ዘጋጥም ዘሎ እምበኣር ኣብቲ ዕዳጋ ናይ ስቶክ ማርኬት ጥራይ ዘይኮነ ኣብቲ ህዝቢ ናይቲ ተቕማጥ ናይቲ ዓዲ እውን ፅልዋ ክገብረሉ ከም ዝረአይ ዝገልፅ ዘሎ ማለት እዩ ስለዚ ኣብ ልዕሊኡ ከርስዕ ከለኹ ዶላር ከዓ ኦፍኮርስ ናብ 99 ስለ ዝኸደ ፅቡቅ ነቶም ኢንግላንድ ገለ ዘለና ብፍላይ ብጣዕሚ ጎዲሉ ነይሩ ሕጂ ግን ቁሩብ ሓጊዝና ክኸውን ይኽእል ኣብቲ ናይ ወፍሪ ካልእ ተወሳኺ ምናልባት እንተሃልየኒ ንሱ እዩ እቲ ናይ US ወይ ከዓ ናይ ኣሜሪካ ስቶክ ማርኬት ዳውን ቱዴይ ኤንቪዲያ ኣፕል ሶሪ ተስላ ኣማዞን AMD ለቫይ ኩለን ብሓፈሻ ኣሞንግ ቶፕ ሉዘርስ ኣስ ትራምፕ ታርጌት ቻይና ስለዚ እዚ ዝግበረሉ ዘሎ መጥቃዕቲ ብሓፈሻ ታርጌት ዝግበረሉ ቻይና ማለት እዩ እዚ ኩሉ ዕዳጋታት ከዓ ክጎድል እንታይ ርኢና ያለና ሓንሳብ ኮይና ርኢና ያለና ማለት እዩ ዝጎደለ ግን በዓል መን ኣሎ እንታይ ኢልኩምን ወል ብዓብዪ እዚኦም ኩለን ናይ ቴክኖሎጂ ትካላት ብፍላይ ማለት እዩ ባይ ዘ ወይ ብዙሓት መፂኩም ኣለኹም ኣብኡ ከለኹም ብዛዕባ እንታይ ንዛረቡ ኣለዉ ዝብሉ እንተሃሊኹም ኣብኡ ከለኹም ንዝመፅ ዘሎ ኣዋርሕ ዝኸይድ ናይ ስቶክ ማርኬት ክሪፕቶን ሪል ስቴትን ትምህርቲ ናይ ገዛ ማለት እዩ ትምህርቲ ስለ ዘሎ ክትረኽቡ ምስ ትደልዩ ኣብቲ ታሕቲ ኣለኩም ቁፅሪ ቴሌፎን ብዋትሳፕ ክመሃር ደልየልኩም ፀሓፍለይ ዝመፅ ዘሎ ቀዳም ክጅምር እዩ ፅባሕ ግን ፅባሕ ቀዳም ማለት እዩ ነፃ ትምህርቲ ብዛዕባ ገዛ ናይ ሪል ስቴት ሕፅር ዝበለ ክራሽ ኮርስ ክህሉ እዩ ስለዚ ኣብ ቴሌግራም ዘለኹም እንተሃሊኹም ከም ትሪእዎ ዘለኹም ፅባሕ ሰዓት 10 ብቆፅ 10 በርሊን መደብ ክህልወናይ ኣብቲ ዲስክሪፕሽን ገዲፈልኩም ኣለኹ ኣብ ቴሌግራም ጆይን ክትገብሩ ትኽእሉ ኢኹም ዕዳጋ ፅልዋ ዋው ቻይና 5% ጎዲልኩም ዝሪእዎ ዘለኹም 5% ኣይ ቲንክ ንእሽተይ ተመሊሱ ክኾን ይኽእል እዩ ኪው ስቲል ትሪእዎ ኣለኹም ንእሽተይ ምልስ ክብል ይወርድ ገለሉ ብሓፈሻ ግን 3% ጎዲሉ ንሪኦ ኣለና ናይዚ ዝብለኩም ፀናሕኩ 5% ጎዲሉ እቲ ኢንደክስ ፋንድ ማለት ናይ ሰሚኮንዳክተር ገለ ካብተን ብጣዕሚ ጎደልቲ ግን ኣቀዲመ ክገልፀልኩም ፀናሕኩ ኳልኮም ሓንቲ ካብተን ጃንት ዝኾና ናይ ሰሚኮንዳክተር ትካላት ከም ዝሪእዎ ዘለኹም ናብ 154 ጎዲላ ኣላ ኦፍኮርስ ካብ ከባቢ ክንደይ ዝኾን ዘሎ ካብ 166 ተስላ 415 ኢማጂን 460 ዳ በፅሓ ነይራ ሓቂ ኣይበት ተስላ ዋፈርቲኩም ብዙሓት ዘለኹም ዝብል 480 በፂሓ ይንክ ሓደ ክልተ ሰባት እኳ ካብቶም ኣባላትና ፈልጥ 445 ክላ ዝሸጥኩም ስለዚ ኣብ ፅቡቅ ግዜ ሸጥኩም እየ ክብል ዝኽእል ኣይሚን ሎንግ ተርም ክኸውን ከሎ ክውስኽ ዝብል ተስቢት ካ ትገብረሉ ምክንያቱ እቲ ኣታዊታቶም ኣብ ግምት ብምእታው በዓል ኣሊባባ እንታይ ዓይነት ትካል እዩ በዓል ኣፕል እንታይ ዓይነት ትካል እዩ በዓል ማይክሮሶፍት እንታይ ዓይነት ትካል ኢልካ ኩሉ ግዜ ኣብዚ ግዜ እዚ ግን ከም ኣድቫይስ ክበኩም ኣብኡ ከለኹ ከይርስዓኳ ከለኹ ማለት እዩ ኣብዚ ሎሚ ዘጋጠመ ናይ 5% ናይ 4% ፓኒክ ወይ ከዓ ከምዚ ስምባደ ወይ ከዓ ጎዲሉ ኢልካ በቃ ከምዚ ነፍሲ ክስታይ ዝገብር ነገር ተኮይኑ እቲ ኣዋፊርካ ዘለካ ወፍሪ ዓቕምና ወይ ከዓ ብዙሕ እዩ ማለት እንዲ ስለዚ ክትገብር ትኽእል ኢኻ ብፍላይ ከምዚ ሕጂ ወሲኹሉ ዘሎ 100% 4% 30% ዝበዝሕ ወሲኹ ስለዚ ኩሉ ግዜ
ቅንስ ወይ ከዓ ጉድል እናበልካሉ ምንካድ ዝፅላእ ኣይኮነን ኣብኡ ከለኹም ከም ተወሳኺ ከም ሓሳባት ማለት እዩ ስለዚ እንታይ ማለት እየ ንኣብነት 200,000 ዝኣክል ዶላር ኣዋፊርካ እንተሃሊኻ ኣብ ሰለስተ ትካላት ወይ እንታይ ክትገብር ትኽእል ኢኻ ንዕኡ ዲሪስክ ትገብሮ ማለት እዩ እንታይ ማለት እየ ሓደ ብኦፕሽን ጌርካ ካቨር ክትገብሮ ትኽእል ኢኻ እሱ እኳ ክርብር ጣዕብለኩም ክእል ዝበዛሕኩም ካልኣይ ግን ክትሸይጥ ትኽእል ኢኻ ካብቲ 1000 ብር ክንተሃሊካ እተን 800 ጥራይ ትሕዘን እተን 200 ክትሸጠን ትኽእል ኢኻ ከምዚ ግን እንታይ ልዕሊ ዓቕምካ እንተኮይኑ ወይ ከዓ ፓኒክ ክገብረልካ ዝኽእል ትኮይኑ ማለት እዩ እንተዘይኮይኑ ግን ዝሰክፍ የብሉን ሎንግ ተርም ክንሪኦ ከለና ናይ 2 ናይ 5 ዓመታት እዩ ዘለኒ ዕላማ ዝብል ግምት ዝህሉ ግን አይ ዶንት ቲንክ ብዙሕ ዘሰክፍ ኣለዎ ዝብል ግምት የብለይን how do I join your community if I don't have Telegram but I have WhatsApp interesting I think የበዓል ኬንያ ገለ ዘለዎም ቴሌግራም የብልኩም መስለኒ ኣብቲ ዲስክሪፕሽን ገድፈልኩም ኦኬ I will say after description ተመሊስካ ርአያ ኢኻ ወይ ተመሊስካ ርአያ ኢኻ ሞ ምናልባት መፍትሒ ተረኺበ ክፅፈልኩም ኣብቲ ናይ ኮመንት ሴክሽን ክፅፈልኩም ክፍትኒ ኣብዛ ናይ ቪድዮ እዚኣ ማለት እዩ ካልኣይ ፅናሓኩምን ኦኬ ስለዚ ዕዳጋ ብጣዕሚ ክጎድል ርኢና ኣለና ግን ድሕሪ ክንደይ ንኣብነት ተስላ ጎዲሉ ንብሎ ዘለና ሎማ 5% ዴይሊ ቻርት እንተሪኢኹም ኣብዚ ድሕሪ እቲ ታሪፍ 214 በፂሓ ነይራ ካብ 214 ናብ 470 ከይዳ ናብ 415 ተወረደት ስቲል ኦልሞስት 90% ንላዕሊ ከይዳ ኣላ ማለት እዩ ኣብ ዝሓለፈ 6 ወርሒ ስለዚ ወሪዱ ኢልና ፓኒክ ክንገብር የብልና ንምባል ኢለ ብኣሳምሃው ግን ፅቡቅ እዩ ምክንያቱ ክብልቀኒ ኣነ ብፍላይ ከምዚ ከስተንፍርስ ኣለዎ ዕዳጋ ፅኢሉ ላዕሊ ከይዱ ወላ ሓንቲ ክፍታይ ዘይብሉ ማለት እዩ ብፍላይ ንኣሽቱ ትካላት ገደ ወላ ሓንቲ ኣታው ዘይብለን ገለ ትካላት ክቁፅልኩም እየ ብዝድሓን ንኣብነት ኣነ ብኦፕሽን ገይረ ሾርት ዝገበርኳ ውሕዲ ብዙሕ ኣይኮነን ትገንዘብ ብሓፈሻ ግን ከም በቃ ከምዚ ዘይዕግበካ ወላ ሓንቲ ኣታዊ የብሉ ገለ የብሉ ስኢሉ ዝኸይድ ትካላት ኣሎ ገለ ካብኡ እዚ ናይ ኳንተም ስቶክስ ማለት እዩ ወራደ RGTI 5% ጥራይ ጎዲሉ INQ 7% ጥራይ ጎዲሉ አይ ቲንክ ሎማዓንቲ ብዙሕ ዳይሉት ገይሮም ሼርስ ማለት እዩ IRQ 10% ጎዲሉ QBT 10% ጎዲሉ ኣጋጣሚ ኮይኑ ኣነ ዝገበርኳ ዲዌይ ብያ ዘላ ሓንቲ ካብተን ዝወሓደ ዝጎደለት ማለት እዩ ባይዘው እዚኣ ክትከውን ነይርለ ያ ስለዚ እንታይ ንምባል ኢለ እዚታት ጀስት ብሃይፕ ጥራይ ዝኸደ እዩ ኣትሊስት ዓቕምና ተዘይኮን ልዕሊ ዓቕምና ተዘይዋፈርናሉ ተመራፂ ይኸውን ንምባል ኢለ ኣሕዋት ብዓብዪ ግን እየ ኣለና በዓል ተስላ በዓል ኳልኮም እንትርኢና ኣብዚ ኤምዩ ክሪኦልኩም እየ ማይክሮን እውን ኦልሞስት 5% ጎዲላ ኤንቪድያ ብዓብዪ ብዙሓት ተዋፍር ዘለኩም ኤንቪድያ 185 ዳርጋ 4% ጎዲሉ ከምኡ ክብለኩም ከለኹ ግን ኣንዋሕ ኣቢልኩም ስትሪእዎ ዙም ኣውት ዝብል ወል 160 ነይራ ብዝሓለፈ ሰሙናት ቢትኮይን ክንርኢ ከለና ከዓ ኣይ ቲንክ ብዙሕ ተፀፊዕ ኣላ ይመስለኒ ቢትኮይን 117 ብጣዕሚ ብዙሕ ወሪዳ ኣላ ማለት እዩ ብሰሙናት እንተርኢና ኖርማል ፀገም የለን ብመዓልቲ ክንሪኣ ከለና ግን ኣይ ቲንክ 126 ኦል ታይም ሃይ ምስ ሓለፈት ዳርጋ 8,000 ክንደይ ጎዲሉ ዘሎ ሶሪ 9,000 መር ኦልሞስት 9,000 ጎዲላ ካብቲ ኦል ታይም ሃይ በፂሓትሉ ዝነበረት 9,000 ክብል ከለኹ ብምኢታዊት ከባቢ 9 ሚኢታዊት ዝኮን ዘሎ ስለዚ ኢስ ኖት ከምዚ ክሬዚ ኣይኮነን ምክንያቱ ብዙሕ ወሲኹ ስለ ዝቐንየ ስለዚ ናይ ክሪፕቶ ትካላት ኣብ ከለኹም ምክንያቱ ኣባንካ ገለ ካብተን ንዋፍረለን ስለ ዝኾና ናይ ክሪፕቶ ስቶክስ እንተሪእልኩም ኢተርም ከ4,000 ዋው BMNR ኣለኹም ብዙሓት ከማ እንተሓቲኹም 52 is good 4 ተበፂሕ ከማ ናይ ቲንክ ውድ ኢንቮልቭድ ክሳብ ሕጂ የብለይን 4 ተበፂሓ ግን it would be a good time to start accumulating ከምዚ ሓደ ክልተ ምባል ውሕድ ብርክታት ናጀመርካ ዝፅላ ኣይኮነን for now I don't know 52 ይሰቢት ኣይ ትሕቲ 17 ኣትያ ባይ ዘወ ቢትኮይን ማይክሮ ስትራቴጂ almost 300 ማለት ማልያ 365 በፂሓ ኣይ ቲንክ ኦፕሽን ገዛእኩም ነይርኩም ኮንግራቹሌሽን ተሸጥኩም ኣብ 350ታት ኮይን ቤዝ 350 ስቲል ሃይ ብጣዕሚ ልዕል እያ ዘላ ሰርክል 130 ኣይ ቲንክ ትሕቲ 100 ክትኣቱ ግባኣ ሮቢን ሁድ 8% ብኩሉ ግዜ ዘጠንቅቐኩም ከምዚ ኢተን ሪስክ ዝኾነ ኣሰት ትካላት ኣብ ሓፂር ግዜ ብጣዕሚ ታሕቲ ክወርዳ ይረአየን ማራ ዋው this is bad 22 በፂሓ ኣለኩም ባይ ዘ ወይ ናይ 4 ቅርሺ ጎዲላ ፕላስ 7% ኔራስ ማይናስ 8% 15% ስዊንግ ጌራ ማለት ላዕሊ ታሕትን 15% ኣብ ሓደ መዓልቲ ማድነስ ባይ ዘ ወይ رايت I think more نابز نايس داتا سنتر جزء كيدن زلوا CLSK رايت قال كبيتكوين نوتي إندركنا داتا سنتر يتكمل لواتنا المسارحات زين كا 4.5% كوردا رئيناين علنا أو أفرت تعليقهم لما نقرأ لكم أبتناي كومنت سيكشن كتفوت خليهم حواتنا أبلوبين كخمي كده لا
Where is Palantir? Palantir only 5% ከማን አይወረደን which is okay. I think Robinhood ዝተፅፍዐት ምክንያት ናይ ቢትኮይን እዩ ምክንያቱ ቢትኮይን ክወርድ ከሎ ገለ ካብተን ዝወርዳ ትካላት ትኸውን SoFi 7%. ዋው TLT upside TLT so TLT ወሲኻ ስለዚ ናይ ስቶክ I think ኣብ ዝሓለፈ እቶም ኣባላት ዝኾንኩም ተዘራሪብናሉ ነርና ገለ ካብተን ክውስኻ ዝኽእል ዕዳጋ ክወርድ ከሎ ወይቲ ኢንተረስት ሬት ክወርድ እንትኮይኑ ቢት ቴክኒካል ክኸውን ይኽእል ብሓፈሻ እዛ TLT ዝብላ ዘለኹ TLT ቦንድ ክወርድ ከሎ ማለት ናይ ሞርጌጅ እንኸፍለሉ ኢንተረስት ክጎድል እዩ ማለት ብካልእ ኣዘራርባ በንፃሪ TLT ክትውስኽ ከላ እቲ ቦንድ ይልዲ ይውስኺ ቦንድ ይልዲ ክጎድል ከሎ ሶሪ በንፃር ማለት እዩ ቦንድ ይልዲ ክጎድል ከሎኻ ገለ ካብተን ዝዕወታ ትካላት እምበር ባዕልመን ይኮና ናይ ሞርጌጅ ትካላት ክውስኻ ተፅቢት ይግበረልና ሓደ ክልተ ኣለዋ ኦፍ ኮርስ ግን ኦፍ ኮርስ ከም ዝሪኦ ዘለኹም TLT ከባቢ 100 እንተበፂሑ ስቶክ ማርኬት ከዓ ክራሽ ክገብር እዩ ማለት እዩ ስቲል ክንታሕቲ ገፁ ከይድ ማለት እዩ ስለዚ ሮኬት ካምፓኒስ ከዓ ገለ ካብቲ ናይ ፋይናንሲን ናይ ሞርጌጅ ትካላት ስለ ዝኾነት ክትውስኽ ተገዲዳ ኣላ ዋው ኡበር I didn't know ከባቢ 100 በፂሓ ነይራ 100 በፂሓ ዋው I didn't even know 93% ላይ ጎዲላ ለምኹ 3% ሮኬት ላብ I think ብዙሕ ወሲኻ ዝነበረት 73 ነይራ 10 ቅርሺ ጎዲላ ሎሚ ማይ ጉድነስ 73 በፂሓ ነይራ ሪኦ ኣብዚ holy moly دولار 98 برودكوم 5% ጎዲላ اوكلو شو 10% وسيخه اللهم ديهم اوكلو توافروا بيمنارس يس بيمنار جوين قبر روبي لينك صدر كان دي حسب خلا نشتي شير قبلنا بحسب كنا واتساب صدرك ويكا بس صدى روبي ترى يترحن انه بس يدل كان له روبي دحن روبي ترى يترحن كبوساب سدلتا يوم كان لقطعته تلودي دحن سنه لكم تعطوا تدخلوا حجي ግን روبين ابزي لينك سيدي ያለው ابزي ናይ ቻት ናጥዊካ doing well yes okay congratulations I tell you what انا اب ናይ اوكلو I never know ናይ اوكلو sorry not اوكلو روكيت لاب يعني sorry روكيت لاب انت قاعدين زدمتن ዝነበርኩ ቀልጢፋት ወንጭ ፈትያ اوكلو كم خبل كله ግን ኣታውት ባህል ይብላን so just have be careful ኣታዊታት ናታ ብጣዕሚ ትሕጂ ግን congratulations እቲ ገንዘብ ጽቡቅ ከይዳ ስለ ዘላ ማለት እዩ ሮቢ ሰይድል ካልኩ ሊንክ ጠዊቃቶ ሃይ ብሪን ዌልካም ገሬ ዌልካም ታሪፍ ኮይን ቤዝ ጽልዋ ይገብረላዶ ሎሚ ብዙሕ ወሪዳ ኮይን ቤዝ ክትወርድ እንተ ኮይና ስፔሲፊክ ወይ ከዓ ብውልቅ እናታ ዘይኮነ BTCUSD ቢትኮይን ይሓትሪ ቢትኮይን ተወሪዱ ግድን ምስ ቢትኮይን ዝተሓዘት ካላል ትወርድ ምስ ቢትኮይን ዝተሓዘት ካልካ ርሑቕ ከልከድካ ኮይን ቤዝ ቀዳሞት ካብ እንትኸውን ማለት እዩ ምክንያቱ እንት ናይ ንገዛእሉ ንሸጠሉን ቢትኮይን ኣብ እዩ ስለዚ ቢትኮይን ተወሪዳ ብዙሓት ገዛእቲ ይህልውን እዮም ብዙሓት ገዛእቲ እንተዘይሃልዮም ካብ ብዙሓት ኣታዊ ይህልዎምን ብዙሓት ኣታዊ እንተዘይሃልዎም ከዓ ستوك تانك تقبلوا هيك تحت تورد مالتي باي ذا واي بيتكوين مع سلام روبي كمي ويلكا دمتي اي سمعنا الله ربي سمع له انا رينا كمي توعد كمي شلون كلاتكم لا خمس كنت بقول له خمس بلوز قننا نشتي دمتي له انه اسمعك له حجي انا اسمعك له اي سمعنا لها خمس لاني روبي سوري يوتيوب لايف تسمعها اوكي حدي سمعنا لها خلاص سمعك له اوكي صدق شيء يا كمي توعي له عداقه 5 ريال لها مريت يحرمان له اي ثينك بلوج نزقنا يمسلني اوكي روبي من البحث نتورك كاتسق ما بيلو خون خلي احوات how do I join community I think مالي سلكي امسلني كم هارد ليه
تليفون الله ما بتحت 0044 شوعة تقدر زبل نا يوكي تليفون الله بو كم حد اللي كاتح في دبيد حونا كمل لسك أزمة دم سود أو دول قبل لكم I think نرجع 6 أسرار خم تمزجيكم الله موردي تمزل له كلام كجمري صباح قلنا نسات مدخلي بحفشة why the market is going minus it is tanking because of Donald Trump I should say plus يكيرهم فريحهم بده كأوسيق وصل زقني وقول تخيل كوينات لا مونغو تريد وارز ولا مونغو تشاينا مونغو أي أمريكاني ملسي كاتر خاين حاجة زخوني ما يعطوا غرف مجلسي الناس زلنا أكلو يا مالت congratulations إلى حالي في مثلا حجي أكلو باي ذا واي أكلو تراجع كونس كخولن كريالكا سوري nuclear energy فيسترا 209 شوقة نازل أصلا شو 10% قليلة أوكلو I think أوكلو مس بزحت سمن عجيرة لهم مثلا ندري زجاجي مس بزحت مس حجر نيجيريا مس أرجنتينا ريا مس مني مس بزحت جيرة بركستين كله ناي nuclear energy تكالات كور داخلوا عن السجن شو 10% هو تيخان ريال لنا جن يسوس سام بس يحني رأي لازم congratulations أوكلو يا let's coin هو أريده what about meta platform thank you متى بزح زيتن كفاتكال كأز فتوى جن كأزي وافر لا تكاليا so متى يوردتن على 3% ولا حد ممكن شو أنت بيس يعني راح إنه شو أنت بيتنا شو عتبي بيتنا يك على 10% تقولي لا just above 10 I think بحث الشاغل كواليتي أبع الفيسبوك أبع المتى أنت وافير كلونج تيرم ولا حد ترى طريق لونج تيرم كل تحمش عمت سبتكم شورت تيرم تقولين سلسلة 4 ورحي there's always fear فرح اللغة الجزء فوت يدخلنيها لونج تيرم جن I think بزح لسه كفي أقول سلام ربي سمع الله العجل رينا سمعك الله قرب أوكي ويلكم باكم قبل حنت ملسكة وقعد حنت ملسكة نو ناجي عداقة عندي خزارتني الحين حتى كا بزح جزء مالسي عداقة لعلي خير سلزلو نيشتي بروفيت وصد انت بالك عمان صلاة يكون كتبلك اني هاني رقمو ناتك اسسمنت ويكا حسابات بحافشة مزنا يلومي تواهي بزلو دحنا حتى بالكاتاب كان يا برينا سي كم تخنبلو لغانا نادي ماركت دارقا متحزت ساينو قريني بزحت كالات لعلا عقن كدي بانك اني مالتي سمي كونكتر اب كريبتو فلان ماركن ريسك اسد بالات كالات دارقا بملاتن بتعمين دي بانك اني تثبيت كانتايو كوركشن كم زغبرت ماركت تثبيني انا مالتي تقدر دسو ناي 10 ميتات كوركشن كغبرت تثبيني نيرا كن ماركت كيعرف يقصل صنيحو مالتي بتوساقا تاينيرو حدا تسفاتات نيرو تي ناي دونالد ترامب تاريفسي ابيت فريق سعرمو دارغا سعرتهم تقبيلهم يمكن يسولوا حدا سبات كان يرون حرات عسينا خوينا مغنياتو انت يعملوا دحرا انا ابيت فريق سعرهم بلان بي كم زلو ترامب ديزاير نيرو ناتو لا تسبنا خلنا حدا بتكاني لو ما عندي تناي زينا وتي مالتي ابتي تروس ميدا دزرغو حصفا حبشاوكات قلصو صنيحانيها نعو بمزرغو خاني لو ما عند ماركت تي مغنيات خدلقني تي ماركت سي قال نكر مغنيات خدلقني مالتي نتا مغنيات تقيمها وريدو مالتي ግን حفشاوي كبل كانديا ماركت مورالي وايتر فوني اي كبابي اسرا 30 ميتاوسي ستيل حجون كور دخليو مالتي ابديت رغاغص وانا تنادلنا تناي ستاكفليشن already اوينا زلنا قال مزينا شاداون كوينو وصلوا ناي يو اس government كاني سخوني يكون حبريتاي مصنا نسلو ناي سراح ديو ولا ناي ايكونومي جلس سخون حبريتاي وهابنا سلازي لا نفوت ነገር የለን ማለት እዩ እዝን ወደ ኻል እንተ ደሚሩሲ ያ ምክንያታዊ እዩ ማለት እዩ ትክክል ምክንያታዊ ናይ በሐቂ ወርቂ ዘወፍርኩም تعودكم يقوم ምክንያቱ ጎልድ ከም ንሪኦ ዘለና ጎልድ ፕራይስ ሎሚ ጥራይ 1% ወሲኹ ኣሎ ኣብዚ ሓለፈ 30 መዓልቲ 9% ወሲኹ ኣብ 6 ወርሒ 22 ኣብ ሓደ ዓመት 50% ኣብ 5 ዓመት ከዓ 100% ወሲኹ ንሪኦ ኣለና باي ذا واي اب 10 عامت 731% وسيخو نري لنا باخذ لكم سبايس ستوك اوكي كدكم
10 عامة دي خلص أنا حكي روبي سراكاب كل تشحن حمشتن كباب شدشن ولا الحين وديسمبر ستوك ماركت 400 وصفوا 400% جولد كم شو 700 لعلي اس ام 500 امشي باي ذا واي جولد سو حديت هاي الموبايل اللي روبي عم تحلف 100% وصف 5% وصف على حد عملت مالتي سولت نورمالي جولد 5% 6% كوسخات بيتقبروا نورمال يا ኣብዚ ግዜ እዚ ግን 50% እንታይ ዘርእየና ዝብል ግምት ኣለካ ኣብዚ ምክንያቱ ሰብ ክፈርሕ እዩ ዝግባእ ሓቂ ولا عن السعر بالليلة وركسي كم زي حدا تعشمية حدا زينا اللي هو ماركت كم زي واقع ورقوسة قالت تسبي خاسي قال أنا قال ما تخم زلوا مالتي أب حماق إيكونومي ويد ما كينات قلب زلوا هو أبي ترى قال قوة عن جنب كابي حتى عمطة أو وركي حتى عمطة معناته أتي فياتي وحسن الذهب عينت عسل يكون كل شيء ماركت تمسكت تجارة ولا قدرسي فياتي وحسن هيبة كان آخر حد انكو وحسن دلو خاب قدم عاد خابت انتي زين لعلي حد كل زمن يلا خدي مس اب وركي خا ገንዘብ ካትخزنا كبير كات كتخيل نسبي كات كتخيل اب بانك تقوم تتخيل وركي اجي بصحت سبات وركي نحراني كوز وري خايو حد زيكنا لزبكا قال ነገር سي يمص كم زلو مالتي كنا تمتي ورك وسخي حما ايكونومي تمتي ورك وسخي بقى زخونه تمسيس ورق الوسخ على جزء اب تركي اب قربا جزء ما تحلف عامت كبابي وي مود 2023 اب هاجر زخونه ناي بوليتيكا ودي مسمع تفتي يعني ايكونومي ناي ترك خا ود تراي مالتي بس حتى تركوان تاغيرو مسيلكم شعوب نورم فيات بمول انا ورق غيرهم بقى زز متصاب سي ورقي تركي الحمد لله اجي انت عبدالو نيرو نتنا عدم زغاطم ايكونومي تمنجس قواصور ወይ کا نتمنجس سي نت ايكونومي بقليل على الكنترول كغبر خمسه كيفليتو عقبانا ورق يم حاتيتو تريكون تجنزبهم انفليكشن كوصعي ولا حتى زنبرت كاميت قشسي دارك عوارس قشيات غير مالتي دار اخي خ ገንዘብ ካድካጽል ና ወርቂ ካትቀይሮ ስለዚህ ሙሳክ ናይ ወርቂ ኣብ የርቱ ዴይታ ይኹነሎ 50 ገላይ ነይሩ መስለኒ ተማሊ ኣብዚ ዓመት 50 ሚእታዊ ወርቅ ወሲኹ ተራይ ይፈልጥኒ ከምዚ ኣብዚ ዝሓለፈ 5 ዓመታት ገለ ከም ዝሪና ይፈልጥኒና እጂ ምልክታት እዚ ሲግናል በቃ ሓፈሻው ወርቅ እንሕራኒ ክውሰሪና ኣብ ማርኬት ገለ ነገር ይመጻሎ ማለት እዩ አይ ቲንክ ካው ተበጊስ ናይ ከባቢ 30 ሚእታዊ بحجي كوريكشن كرينا زبل قمص لنا مالتي مس وساخ ናይ ወርቂ ወርቂ ጥራይ ይኮነ ዋላ ዚልቨር ካማነሲ ኣብዚ ሓለፈ 5 ዓመታት ዳርጋ ኣይወሳኸ ነይሩ ማለት እዩ ሕጂ ግን ናብ ከባቢ 47 ሊገለ ካማን ዳዕም ክብል ተራእዩ ማለት እዩ ሲልቨር ዳርጋ ሲልቨር ንሓሰሎ ሲልቨር ንሓሰሎ ኣክቹሊ ናታ ማፕ ነምጽ ግሪምን እንዲ ስብየር ኣኽዋን ነይረ ካብ ጎልድ ካብ ወርቂ ንላዕሊ ውፅኢት ኣምሲ ባይ ዝበብዝ ዓመት በጣም ያ Yeah, بس بدأت تبالي سي نيرو ግን ኣብ ሓፂር ግዜ ቢሉ Yeah, no, by the way, China have been buying Taliban gold. Work time in China ገዚኦም Yeah, China has now been buying gold steadily since October ካብ 2022 ጀሚሮም ቻይና ወርቂ ይገዙ ኣሜሪካ ቢትኮይን ይገዙ ቢትኮይን ካይገዙ እዮም ብዙሕ ገይሮም ፈሻ ግን ኩናት ኣብኡ ዘሎ ሕጂ ከመን ሕጂ ስኑ ክውስጥ ብጣዕሚ ሓጊዝዎ እቲ ዲዶላራይዜሽን ገለ ንብሎ ማለት እዩ ሶ ካብዚአን ዘለዋ ትካላት ምናልባት ሕጂ ትገብረሉ ከም ዝበልክዮ 30% 20% ክጎድል እዩ ዝብል እምነት ሃሊካ ሮቢ ሶ ዘለካ ወፍሪ ብፅቡቅ ክትጥቀመሉ እንታይ ትገብሩ ያ እቶም كم هول إلى الجزاءهم حرق له كم انفيديا زعمسلا كعزية يورد يجد سنيني مالتي توم ريسك أسد دحاسكم جن داشتكم يمزع لكم مالتي إذا على فسهم مثل ستوكات شيء تاني لا هذا فورتينيتي شعو كمان حد سبعة عددكم يركم سلام تهم شتكو
ካሽ ለዝደለኹም ማለት እዩ ማለት ማርኬት ናይ ምውራድ ምልክታት ከም ዝብሉ ቀጻሊ ኮይኑ ሰሚዕኒ ምስ ምውሳኽ ናይ ወርቂ ማለት እዩ ክልተ ስቶካት ዝሓለፈ ሸይጠ ካብኡ ወፃኢ ኻኒ ከም ሪስክ ኣሰድ ኤክስትሪም ሪስክ ኣሰድ ዋላ ሜም ኮይን ገለ ተባሂሉ ሓደ ሓደ ዝፅዋዕ ናይ ኳንተም ኮምፒውቲንግ እሳቶም ኣዝዮም ሪስክ ኣሰዳት ኣለውኒ ግን ዕላማ ናይ ኳንተም ኮምፒውቲንግ ወይ ድማ ኳንተም ኮምፒውቲንግ እንታይ ከም ዝገብር ስካፕ ሰረዳእነ መጠን ሆል ክገብር እየ ዋላ ናይ ኳንተም ትካላት ከባቢ 7-8 ተወረዳ ወላ ሓንቲ ብዙሕ ደገድ ሰኒ ይኮነን ማለት እዩ እቲ ታርጌት ናተይ ኳንተም ኮምፒውቲንግ ክመፅእ ከሎሲ ዌልካም ኢልካ ምቕባሉ ማለት እዩ እቲ ቴክኖሎጂስ ብዝግባእ እንድሕር ተረዲእኒ እቲ እምነተይ ከዓ ልክዕ ከምቲ ኣብ ኤኣይ ስለዝኾነ ሆል ክገብር እየ ንስዊ ትሬኒንግ ገዛእኹም ሓደ ስቶካት ግን ዳሸጥኮ መፅእ ኣለኹ ንኣብነት ሎማዓንቲ ኣብ ኤንቪዲያ ብ160 150 ድሕረ ዝገዛእኹም ንሓፂር ግዜ ዝገዛእኹም ሎማዓንቲ ሸይጠ ማለት እዩ ካልእ ንሓፂር ግዜ ዝገዛእኹ ተወሰኽቲ ስቶካት ነይሩ ናይ ሴሚኮንዳክተር ማለት እዩ ኣብ ታይዋን ሴሚኮንዳክተር ኣብ ከባቢ 135 ንሓፂር ግዜ ዝገዛእኹ ነይሩ ሎማዓንቲ ሸይጠ ምክንያቱ ካሽ ስለዘለየኒ ማለት እዩ ካልእ ከምኡ ድሓስኮም ነይሮም ሓደ ከም ንኣብነት ኣብ ማራቶን ኣቐዲመ ኣብ 1465 ሒዘ ዝነበርኩ ሎማዓንቲ ደሓን ከላ ቁርብ እኳ ደንጌ ተስፋታት ነርኒ ግን ደሓር ናብ 600 ሚእታዊት ኣብ ወስኸትሉ ሎማዓንቲ እውን ኣብ ማራቶን ከባቢ 10 ሚእታዊት ገለ ካብ ናይ ማራቶን ሸይጠ ማለት እዩ ብሓፈሻ ሎማዓንቲ ብዙሕ ሸይጠ ምክንያቱ ብውሕዱስ ናይ ከባቢ 30 ወይ ድማ 50% ካሽ የድልየንሎም ማለት እዩ እዚ ካ እንታይ ይገብር እንድሕር ደኣ ንሕጂቲ ማርኬት ክራሽ ገይሩ ክራሽ ኮ ክገብር ኣይክእልኒ ግን ኮሬክሽን እንድሕር ገይሩ ኣብቲ ዝቕፅል ፀወታት ከም ካርድ ክትጥቀመሉ በቃ ማለት እዩ ካሽ ሰዲካ ካርድ ለካ ማለት እዩ እዛ ሰዋይ እንድሕር ደኣኒ ድሕርና ዝገዛእናዮም ስቶካት ኣለዉ ኮይኖም ፕሮፊት ወሰድናሎም ፅላእ ኣይኮነን ከም ፓላንቴር ንኣብነት ልዕሊ 100 ተገዚእኻ ኣማራፂ ዘለካ ኮይኑ ይስማዓነን እዩ ናይ ተስላ ንባዕሉ ልዕሊ 400 ደለና እኮ ይመስለኒ ግን ልዕሊ 400 ዳሓዝናዮ ሰባት ተለና ኣገዳስነት ዘለዎ ኮይኑ ይስማዓነን እዩ ኤንቪዲያ ንባዕሉ ልዕሊ 170 ወይ ድማ ልዕሊ 160 ገዛእናዮ እንድሕር ኣለና ኮይኑ ኣገዳስነት ዘለዎ ኮይኑ ይስማዓነን እዩ እኩል ፕሮፊት ወሲድና ተወፀና ተመራፂ ማለት እዩ ክትሓዝ ዝኽእሉ ስቶካት እንድሕር ኣነ ኣብ ፅቡቅ ግዜ ሒዝና ብፍላይ ድማ ኣብዚ ዓመት ዝገዛእናዮም ስቶካት ንኣብነት ኣብ ምስ ምምፃእ ናይ ዲስፒክ ማለት እዩ ምስ ምምፃእ ናይ ዲስፒክ ዝገዛእናዮም ስቶካት ኣለዉ ሆል ክንገብሮም ንኽእልና ማለት ኣብ ፅቡቅ ፕራይስ ስለተተሓዙ ማለት እዩ ኣብዚ ቡሊሽ ማርኬት ዝተገዝኡ ስቶካት ግን ተተሸጡ ተመራፂ ማለት እዩ ኣነ ንባዕለይ ኣብ ቡሊሽ ማርኬት ገዛእኹ ንብሙሎም ሸይጠ እየ ያ ፅቡቅ ታንኪ ሮቢ ኣይሚን ንሲ እቲ ኣቐዲመ ክገልፆ ፀናሕኩ ክደግመና ተመሳሳሊ ማለት እየ ተመሳሳሊ እዩ ንግዚኡ ብዙሕ ማሲን ሎንግ ተርም ኢና ዝሓዝናዮ ከምዚ በዓል መታ ፌስቡክ ከም በዓል ጉግል ገለ ተኮይኑ ሓንቲ ሰክፍ የብሉን ሃይ ሪስክ ወይ ሃይ በታ ዘለዎ ትካላት ምስኮኑ ኣሽቱ ትካላት ግን ጅስ ንእሽተይ ኣንለስ ከምዚ ሮቢ ዝበሎ ተረዲእካ ሪስክ ከም ዘለዎ ዋላ 9% ይግደል ትብሎ ተኮይኑ እቲ ዝዋት እቲ እንተዘይኮይኑ ግን ያ እቲ ሪስክ ኣሰት ዝበሃል ኣይመሓስኮን እየ ዝብል ኣነ ኣብ ቡል ማርኬት ኢና ዘለና ኣይ ቲንክ 2 ዓመታት ኣከታቲልና ከየቋረፅና ማለት እዩ ኪው ክሪኤልኩም ክእል ከለኹ ክንደይ ዓመት ካብ ሰሪእኹሞ ካብ 2022 ክራሽ ዘጋጠመሉ ግዜ ነርኩም ኢኹም ሳና ኣባላት ኣብ 9 ግዜ 2022 ዝቡክ ንዋፍር ከና በዓል ኤንቪዲያ ንዋፍረሉ ዝነበርና እዋናት እንተሪኢኹሞ ብድሕሪኡ ስረዩ 126% ኣብ ውሽጢ 3 ዓመት ወሲኹ መን እዚ ኪው ኢቲኤፍ ማለት እዩ ኢቲኤፍ ኣብ ውሽጢ 3 ዓመት 33 ሚእታዊት ክንደይ ርኤ ፅኒሕ ሶሪ 120% ልዕሊ 4% ዓመታዊ ኣንዋል ዕብየት ዘርኢ ዝነበረ ማለት እዩ ስለዚ 4% ETF ተባሂሉ ንሓደ ዓመት ቡል ማርኬት ባል ክሊር ዝኾነ ቡል ማርኬት ማለት እዩ ካብቶም ቀዳሞት ምሳና እንታይ ካብ በዓል ኤንቪዲያ ከኣለኩም በዓል ኤንቪዲያ ንባዕሉ ቡል ማርኬት ክንደይ ዓመት ገይሩ እንተኢልኩም እኒ ኣብ ዘርእዎ ካብዚ ጀሚሩ ካብ 2022 ልክዕ ማለት እዩ ክሳብ ሕጂ ከባቢ 1200% ወሲኹ ንሪኦ ኣለና ኮስ ቅድሚ ገለ ጋጢሞ ድየ ኣብዚ ነረኽማ ናብዚ ናይ ሕጂ ዘጋጠሙ ዝሓለፈ ታሪፋት ድዩ ገለ ዘጋጠሙ ብሓፈሻ ግን ልዕሊ 100% ክወስኽ ርኢና ኣለና ካልእ ትካላት እንተሪእና ከምኡ ተመሳሳሊ ሕጂ እንታይ ምባል 3 ዓመት ቡል ማርኬት ራብዓይ ክቅፅል ይኽእል ድዩ
nobody knows ግን still نشتي تنقابل في لابسنا هاي ريسك هاي ريوارد اللو إلنا عملوا نشتي تنقابلنا سلا كونن حبيت كالات بقعة توزلو كلا مسنر إجن بزح سكف يبولن إنا نبل مالدين قال ምናልባት ንእሽቱ ትካላት ዝሓትዎ ኣለዎ ሞ ተንከፍ ክነብሉ ሎም ሮቢ ኢተሮ ኣይ ቲንክ ሓዳስ ትካል እያ ኢተሮ ሚን ኣሕዳስ ትካል ክልኩ ካብዚ IPO ዝኣተወትሉ ዝሓለፈ ዋርሒ ካብቲ ጅምር ሰብ ዓሊ ገለ በፂሓ ነይራ ኦፍኮርስ እቱ ምስ በለት ሕጂ ግን ብጣዕሚ ጎሊላ ንሪኣ ኣለና ስለዚ ምስናቱ ፋንዳሜንታል ዋላ ክንፈልጦ ኣዝዩ ኣሸጋሪ ብሓፈሻ እቲ ፊንቴክ ወይ ከዓ ኤክስቼንጅ ንብሎ ግን ብጣዕሚ በዚሕን ስለ ዘለዎ ኣይ ሃቭ ኖ ኣይድያ ብፍላይ ኣብ ኤውሮፓ ጥራይ ኣብ ናይ ኣሜሪካ ከይዳ እሞ ከዓ በዓል ሮቢን ሁድ ክትገብር እንተጀሚራ ግን ላዕለ ክትስቀል ትኽእል እያ ንግዚኡ ፎር ናው ኣይ ዶንት ኖ ኣብ በር ማርኬት ከለና እንተ ኣትያ ንኣብነት ኣዝዩ ሓደገኛ ክኸውን ይኽእል እንተዘይኮይኑ ግን ቲንክ ዶላር ኮስት አቨሬጅ ንገብር ንኽእልና ካብኡ ዝበለፀ ትካላት ኣሎ ድዩ ብጣዕሚ ንከታተሎ ትካላት ብጣዕሚ ብዙሕ ኣሎ ክብል ይኽእል እያ ማለት እዩ ኢትሮ መልሰልካ ፅንሕ what do you think about AI bubble ብርሂን what do you think ሮቢ ናባኻስ ክምልስሎ ኢና AI bubble حتى زربا أبابل على نادة تبل ولا بي؟ بابل مات AI بابل كم زين عملت كتشح عملت مرات عملت زين هاي دات كوم بابل نيرو هاي تكنولوجي سويلو هاي عداقة بابل سلام عليكم بعد مايكرو استراتيجي 9% قديلو كم بعد مايكروسوفت بزح قديلو وعلى حد القوس يكون دي قد بزحات قال كم بعد ياهو جيميل جنتكم ايميل جنتكم زغرنا بتعموري معناته زي زخونه فنا سيسكو اوكي كنا سيسكو زغرنا قوم مالتي وبابل حجس what do you think is ناي AI بابل لنا قال زبل حجي بزحات مو زي تحزو ناي تقعزسي معناته جميرنا هنا ام زبل دامبر اي ودانا نعملت انا بعد اوبن اي قال نحراري ناسي بعد سويا حدن كلتن زرعناو ناي ارتفيشال انتليجنت فيديو ريخات هنا ناي AI فيديوهات كاو كود بلت كاني اب سويا سلسة كاني ادفرتايز كيرو ملا مالتي سام مالت مال ادفرتايز كير لا مالتي دحرات ريخا كونكا ستيل جينا عيبت حنا لنا مالتي اوكي ما سجيغالو اب سويا حدن كلتن جيغا تاترينا هنا اب سويا سلسة كاني كاون لعلي ام عرارين كموتيوم اب سويا 4 كاني حموشتكم لعلي تقصلي مالتي يجمر يزلو مالتي كان توسع كانتاي دحري ناي AI نريو عودن تاي مسيلكا إذا ناي سيلف درايف دبال كمون روبوتكس أب روبوتكس نحر راح نمسخونا مجمرتان روبوتكس مولا قومو مو فول انتليجنت كتبون تداخلك إتي ناي AI تكنولوجي لعل خير لهم مالتي إتي ناي AI موديل سينتي روبوتكس سايد قبله كم ساكسفول بتقوله ناي جيم كرامر كمان تمالي حنتي فيديو دي سرحاني رابي اكسترا فا مالتي ناي تسلا روبوتسي كم زي كونفو قال يلا مدونيرو ريخاتهم كحاجنا عن تاجروا ما أول على بوست جيروسي إذا كون خون ترى أقولنس ناي انفيديا مور جي بي اس قال يديومي قال يلو مالتي يجي أقول لنا تي روبوتكس وين ما تسد درايس نحب أكثر نحوينه مور كابزن العلي AI كدلنا مالتي ስለዚህ እቲ ፓወር ስጋብቲ ሰክሰስፉል ዝኾኑ ማለት እዩ እዚ ናይ ሰልፍ ድራይቭ ማለት እዩ ስጋብ ሰክሰስፉል ዝኾኑ ወይ ድማ ናይ ሮቦቲክስ ከማን ማለት እዩ ብሕጂ 5-6 ዓመት ኣለና ከም ትፅቢተይ ንሕራ ኮይኑስ ብሕጂ 5 ዓመት ኣብ AI በቃ ፉሊ ዝኾነ ኣካይዳ ወይ ድማ ፉሊ ዝኾነ ናሃረ ክንሪኢና ስቲል ስጋብ በዓል ኤንቪዲያ 10 ትሪልዮን ዝበፅሓሲ ክንሪኢና ማለት እዩ ኣብ ውሽጢ 5 ዓመት እያ ኣይ ቲንክ 10 تريليون كنرينا زبل امنت علني كم بلي مهنات كانت عي بحج جينا اتناي AI مانكاسي اي لعنالو مانكات بالا تلعنو بقى AI كل ነገር ريني علينا بالتعميد وكده مالو قلت يسقطل دحري AI زمت حبي تكنولوجي سيلف درايف كمون روبوتكس لزخونه نتي روبوتكس نختار معبل فتحات صديقه يا نعطي من نتاع جي بي يو سنعناتو ستيل تنا يا عودي خير زبل امنت علاني يا ثانك يو روبي ابزي تناتي حسابات ناي AI بابل زبلك وبزحات
ብዙሓት ኣለው AI ኣባብል እዩ ዘሎ ገለ ዝብሉ ኢን ሪያሊቲ ክንሪኦ ከለና ናይ በዓል ኤንቪዲያ ኣታዊ እዚ በዓል ኦፕንኤአይ ኦፍ ኮርስ ኦፕንኤአይ ካብቲ ባብል ዘርኢ ክትከውን ትኽእል እያ ብዙሕ ገንዘብ እናኸሰረት ከላ ግን ስቲል ተዓብላ ማለት እዩ ብዓይኒ ካምፓኒ ፅልዎ ብዘለዋ ማለት እየ ብሓፈሻ ክንሪኦ ከለና እቲ ናይ AI ካምፓኒስ ንብለን ዝበዝሓ ኩለን ኣይኮነን ኦፍ ኮርስ ዝበዝሓ ግን እቲ ናይ AI ካምፓኒ ዝበሃል ንኣብነት ኤንቪዲያ ርሑቕ ከይከድና እታ ቀዳሚት መራሒት ናይ AI ወይ ከዓ ናይ ኣርቲፊሻል ኢንቴሊጀንስ ብዘይ ኤንቪዲያስ የለን ንበልና እቲ AI ንብሎ ዘለና ብሓፈሻ ማለት እዩ ናታ ፒኢ ሮሾ እንተሪእናያ ርሑቕ ከይከድና 50 ተንዲገል እዩ ዘሎ ክሬልኩም ክልእ ፅንሕ ኢለ ብሓፈሻ እዚ ናይ ኦፕን ኤአይ ሲኢኦ ንኣብነት ሰም ኣልትማን እንታይ እናሓለፈ ዝትሪእዎ ዘለኹም ማለት እዩ ኤአይ ባብል ፎርሚን ኣዝ ኢንዳስትሪ ስፔንዲንግ ሰርቪስ እቲ ዘጥፍዎ ዘሎ ገንዘብ ክረአ ከሎ ምልክታት ናይ ኤአይ ባብል እዩ ሕጂ ኩሉ ግዜ ኣብ ሂስትሪ ኣጋጢሙ ነይሩ ከም ዝሞ ከምኡ ክጋጠም ይኽእል እዩ ብዝብል ኢና ሕጂ ንሕና ኤአይ ባብል ኢን ሪያሊቲ ግን በዓል ኤንቪዲያ ዘእትዎ ዘለዎ ገዛ እዚ ገንዘብ በዓል ኤኤምዲ ቴን በዓል ኳልኮም ቴን ኤአይ ትካላት ንብለን ዘለና ዘእትዎ ዘሎ ገንዘብን እቲ ዝወሃቦም ዘሎ ናቶም ፕራይስ ኦፍ ስቶክ ወይ ከዓ ፕራይስ ወይ ከዓ ዋጋ ናይቲ ስቶክ ክንሪኦ ከለና ተመጣጣኒ ፕራይስ ቱ ሴል ክንሪኦ ንኽእል ኢና ንኣብነት ሓደ ከይከድኩ ስቶክ ኣናሊሲስ ክብልኩም እየ ማለት እዩ ኤንቪዲያ ተዛዕቤት ትካል ርሑቕ ከይከድና ኣብዚ ናይ ኤንቪዲያ ኣታዊ እንተሪእና ናይ ፋይናንሻል ማለት ትግሩ ዝርአያ ብዝትዕብየ ትርአዮ 125% 114% ኣብ ውሽጢ ዓመት ዳብል እናኸደ ይኸይድ ማለት እዩ ኣታዊታቶም ሕጂ ባብል ክንብል ንኽእል ኢና ኦፍ ኮርስ ነዚ ናይ ኤንቪዲያ ስፔሲፊክ ንሪኦ ኣለና ስለዚ ምስ ናይ 222 ግን ንኣብነት ብኸምኡ የምፅልኩም ፀኒሕ እዚ ናይ ሲስኮ ስቶክ ኢለ ማለት እዩ ትሪእዎ ዘለኹም ኣብዚ ናይ ማክስ እዚ ክራሽ ኣጋጢሞ ዝነበረ እዚ ክንደይ ፐርሰንት ዳርጋ 80% 9% ዝበሎ ጎዲሉ ነይሩ ስለምንታይ እንተልኩምኒ ምክንያቱ ናቱ ፒኢ ሮሾ ዳርጋ 400 500 600 ነይሩ ሕጂ ናብ ክንደይ ወሪዱ ርአይዎ ፕራይስ ቱ ሴል ማለት እዩ ፕራይስ ቱ ኤርኒንግ 28 ጥራይ ዘሎ ኣብ ትሽዕ ግዜ ናይ ባብል ምልክት ጥራይ ዘይኮነ ኣብ ባብል ነይሩ ኩሉ ትያሁ በቃ ንሕና ዳትኮም ኣለና ኢልካስ ሰማይ ትኸይድ ዋጋ ገለ ትካላት ኣለዋ ኣብዚ ግዜ እዚ ከምኡ ዓይነት ተመሳሳሊ ባብል ዘለዋ ማለት እዩ ብዓይኒ ኢንዱስትሪ እቲ ናይ ኤአይ ባብል ገና ክብል ከለና ግን ፕሮዳክቲቪቲ ዝህበና ዘሎ ኣይ ቲንክ እንተዘይተጋግየ ኣብ ኣሜሪካ ኣብዚ ግዜ እዚ ኣሜሪካ ዘብላ ዘሎ እዚ ናይ ኤአይ እዚ ኣርቲፊሻል ኢንተሊጀንስ ማለት እዩ ስለዚ ኤአይ እንተዘይሃልዩ ኣሜሪካ ክትዕብለል ትኽእል ኣብዚ ግዜ ዝብል እምነት ዘለን ብሰንኪ ናይ ኤአይ እዮም እምበር እቲ ናይ ፓላንቲድ ናይ ኤንቪዲያ ብዙሕ ግዜዎም ዘሎ ስለዚ ኣይ ውድንት ሴይ ባብል ስቲል ግን 10-30% ኮሬክሽን ኣገዳሲ ይምበልኩ እዩ ባብል ግን ባብል እዩ ከም ንሪእልና 80% 9% ክጎድል ዝኽእል እዩ ናተን ኤርኒንግ ግን ወል ሓንቲ ፀገም ይብሉ ፅቡቅ ኣታዊ እዩ ዘለዎም ፅቡቅ ፒኢ ሮሾ እዩ ዘሎ ኣብ ባብል ኣሎ ኣይምበልኩን ኣነ ምክንያቱ እቲ ዘምፅዎ ዘለዎ ኤርኒንግ ወይ ኣታዊ ክንሪኦ ከለና ብጣዕሚ ዘዕግብ እዩ ማለት እዩ በቃ ዝተዋሃቦም ትፅቢት ብጣዕሚ ፅቡቅ ዘምፅኦ ኣሎ ሕቶ ይምልሱን እዮም ዘለዉ ዝበልኩም ኣለኹም ብጣዕሚ ብዙሕ ስለ ዘሎ ምናልባት ሓደ ክልተ ኢና ንምልስ ዘለና ተስላ ጎይን ኣፕ ተስላ ጎይን ኣፕ ኖ going to okay ክትውስኽ ድያ ማለት ካዲ nobody knows long term yes short term no ተርባዕተ ሚት ክንሪኣ ኢና ዝብል ግምት ኣለኒ long term ግን you never know ተስላ is ተስላ ኣንተ ካብተን ክትግምት ኣዝያ ፀጋሚት ትካል እንተሃልያ ንሾርት ተርም ማለት እየ ተስላ እያ ሎንግ ተርም ጥራይ ክትፃወቶ ትኽእል እሱ ስለዚ ተስላ ሎንግ ተርም ክትውስኽ ድያ እንተኢልካኒ ማሲ መዓስ 4 ዓመት የስ ውሽጢ 3 ወርሒ 4 ወርሒ we have no idea እንታይ ከጋጥም ይሶንያ ንፈልጥ ኢና ቀዳምን ሰንበትን ቻይናን ትራምፕን ክበኣሱ ክእሉ እዮም ክውስኽሉ ክእሉ እዮም ማለት እየ ስለዚ ሾርት ተርም ኢስ ቢት ቻሌንጂንግ ሎንግ ተርም ግን ኣይ ቲንክ ካብተን ብሉፃት ትካላት ክትከውን ወላ ሓንቲ ጥርጣሬ የብለይን ኣይ ቲንክ ዋላ በዓል ናይ ኤንቪዲያ ሲኢኦ ከመን በዓል ዝመስክረሉ እዩ እንታይ ነይሩ ረቢ ሰሚዕካ ዲያ ናይ ማሰ ተስላ ፒውር ናይ ኤአይ ካምፓኒ እቲ ንጥቀመሉ ዘለና ዓለምና ካብቲ ቀዳሞት ናይ ኤአይ ትካል ከም ትኸውን ብዙሕ ቲፕስ ናይ ኤአይ ቲፕስ ከዓ ንዖም ክሸጥሎም ከም ዝኾኑ ኤሎን ማስክ መግለፂ ይሁ ነይሩ ኦኬ is good time to buy Tesla I think it's better to wait ምበልኩ ነይረ ናይ ተስላ I think under 400 we should be able to see it 400 ክንሪኣ ኢና ዝብል እምነት ኣለኒ ግን ኣውዕ ተቢልካ well you can try it not advice ናተይ ሓሳብ ማለት እዩ my portfolio is -7 እንታይ ናይ ዝዓመት ዘይኮን ናይ ሎሚ one day portfolio ማለት ሚሮን ፎሎቲ ምክንያቱ ኣብተን ሪስክ ዝኾነ ኣሰት ሰዋፊር ቴክኖሎጂ ብሓፈሻ ዋፊርና ስለ ዘለና እዩ NTSK تفضل انت هليك حجزني ربي NTSK نتس كوب قلت عليها اي اخوان على اللغه حجي IPO عادي يا IPO اتوقع كل اللي وسخ
نخلو خاطر تلو يدخلنا سكاري ومناتو ايوه ينفلط عنا كبر حاو من خسرنا راح كان لها ماركت كابناتا 8 بليون يشتي بليون يشتي ايكون اوفرال جنو واي مجمره ጊዜ ስማ ዘሎ ታራው ወልፍ ከመን ይንፈልጣን ኢና ሉሌ ኤዲ አባት መታማስክ NTSK thank you ሰላም ሰላም ግራብ ግራብ 5% ጎዲሉ አይ ቲንክ ከምዚ ኩሉ ዕዳጋ ይንቃጥሎ ገይሩሉ ስነት ስፔሲፊክ እንትነቲ አጽልዋ እንትነቲ አይጽልዋን ዘይኮን ንኩለኒ ብሓፈሻ ጽልዋ ገይሩላን ዘሎ ንኩለኒ አይ ቲንክ ግራብ 10 ገለ መጽሓፍትን ዝኽእላ ጽቡቕ ኣታው ዘለዎን ጽቡቕ ፋንዳሜንታል ዘለዎን ትካላት ጽቡቕ ካሽ ዘለዎን መልኩ ነይረ ተስፊት ብዙሕ ዘጠራጥር የብለኒ ሎንግ ተርም ናይ ግራብ ማለት እዩ BMNR I think ተንኪፍና ኢና ብዙሕ ግዜ BMNR I would ትሕቲ 50 ዝፅላ ኣይመስለኒን ትሕቲ 4 ኮይንካ ጽቡቕ ጌርካ ክትብል ትኽእል ኢኻ እዚ ግን ኣብ ኢተርም ተኣምን ትኾንካይ ኦፍ ኮርስ ኣብ ኢተርም 4000 ዘላ 8% ጎሊላ ኢተርም BMNR ከዓ ልክዕ ከምቲ ማይክሮ ስትራቴጂ ትገብሮ ወይ ስትራቴጂ 12 ኦልሞስት 11% ክትጎደር ርኢና ያለና ከምኡ ኩሉ ከለዎ ግን ኣብ ዝሓለፈ ሰሙናት እንተሪእና ብዙሕ ያወሲኻ ነይራ ስለዚ ትሕቲ 50 ተወሪዳ ትሕቲ 40 it would be nice أنا بعلم جزاكم ሚኒስተር ትራምፕ ኤርኒ ናይ ታሪፍ ገይሮም ዕዳጋታትዎም ብሰንኩ ጎዲሉ እንታይ ትገብርና ሓይሽ ንትራምፕ ዘየኾሪ ክልል ጽቡቕ መሪ ኾሪ ጉደለልና ጽቡቕ ካን ገዘ ሽዑ ሚስተር ትራምፕ ኤርኒ ናይ ታሪፍ ባይ ዘ ዌይ ኤርኒ ሲዝን ኣለና ኤርኒ ሕጂ ንዘሎ ሮቢ ኣብዚ ወርሒ ኤርኒ ኣለና ስለዚ ብዙሕ ኣብ ዩቲዩብ ክንምለሰኩም ኢና هو قال عينة مغري تبع الكلام ربي بزي ثانك يو بيتكوين كتاب كنديك تورد بيتالو امشي قدك يوصدو ودي تنك روبي تشارتر يخاني ركاليخا ابي لك هذه موفين افريج قال ري خايت بنكا ناي ايتام ولا بيتكوين بي تي سي يعني BTC تعشمون لي ماتسي كتقوموا تقرب عشقار كوني ليو بيعرف تشارت مالتي هو ماتسي كم زي كتزاربوا له جلس عشقار كوني لي معنات بيتسوين تاي اجي اول تايم هاي هاريمو اول تايم هاي هاريمو قدني يغملس مالتي نورمال نقري يعني لا على هاريموس بزحات سبات قدن بروفيت كوست يوم مالتي كله تنجري نا بيتكوين بار نسيو كل زي اول تايم هاي ابزهر موتلو كالتيفا ناي كبابي 5% وصل مالتي بعد يوس اب دغتنا دحري اول تايم هاي سي ناي كبابي 10 حسي فولاتيليتي تاعنا مالتي بس والحمد في غريبل ابز عامت زغن عند حراني ماركت تي ماكرو ايكونومي كمزي مارا زخف تري مسكيلو ابز عامت سي دلا على كل تايم هاي 230 ወይ ድማ 135 كرينا سلا على سبل ابنت علني مالتي اللي بقى مالي اب سمون زي دلا على كل تايم هاي ما 125 اب تاريخي ولا فلت قصري جيت مملاس ولا حنت بوزح يكونن 130 ግን ابز عامت كرينا سبل ابنت علني 130 150 yeah easily thank you MP I felt أنا مجمع الجزيرة الله thank you for sharing هالحفتنا مرحبا MSTR or coin MSTR عبز جزية MSTR كل جزية يكون أنا أستخدم أب جزية MSTR سلمت أنت كان ما هي توتنا تفعلنا من ده بتاع نقول يزل زلوا أو easily dollar cost average نقول كابزن كول ناي crypto stocks MSTR مورس كل جزية أبزن ناي Bitcoin stocks مالتي BMNR كالاتنا بتاع of course لذي I would say MSTR قبل حجي هودي نيرة روبينيد ذكروا ياهم ستوكنا كده أبز جزية زين كاب كوين كاب استراتيجين I think I would say strategy micro strategy MSTR مالتي Imagine America dumping gold and buying Bitcoin. Is that the move they need to stay strong? I mean
ጎልድ ሸይጦምስ ቢትኮይን ክገዝኡ እዩ አይ ቲንክ ምናልባት ቪድዮ ክሰርሓልኩም ክእል እየ ምክንያቱ ቢት ቴክኒካል ክትከውን ትኽእል እያ ብሓፈሻ ግን እዚ ዝግበር ዘሎ ኣብ ዓለምና እንተሪእናዮ እዚ ናይ ዩኤስዲቲ ሕግታት ኣምፂኦሞ ዘለው እቲ ቢትኮይን ክንገዚእና ገለ ዝብሎ ዘለው ልክዕ ነቲ ምስ ዶላር ኣተሓሒዞም ዩኤስዲቲ እቲ ዶላር ዝበሃል ብሓፈሻ ብኣሜሪካ ስቲል ፅልዋ ኣለዎ ዶላር ናይ ዓለምና መቃየር እንጥቀመሉ እዩ ዝሓይር ንሱ ካብቲ ባጤራታት ግን መሊሶም ክሕይልዎ ወይ መልሶም ክሕይልዎ ዘይኮነ ብዓራሻ በዓል ቻይና ኣንፃሩ ይጓዓዛ ስለ ዘለዋ ዲዶላራይዜሽን ዝብሎ ዘለው ልክዕ ኣሜሪካ ካብ ኣንፃሩ እንታይ ገብሩ ኣለዉ ነቲ ክሪፕቶ ኣብ ዓለምና ኣተኣታትዮም እንታይ ይጥቀሙ ኣለዉ ስቴብል ኮይንስ ብምጥቃም ትን ስቴብል ኮይን ከዓ ምስ ዶላር እየን ዘለዋ ስለዚ ብተዘዋዋሪ ልክዕ እቲ ዶላር ስቲል ከም ዝሓየለ ክገብርዎ ይፍትኑ ኣለዉ ማለት ስለዚ እቲ ቢትኮይን ከዓ ክፋል ናይቲ ክሪፕቶ ኢኮሲስተም ስለ ዝኾነ it could be a move it could be the right move ማለት እዩ overall ግን we will see long term ክንሪኦ ከለና ምክንያቱ እዘን ሃገራት እዚአን ከምዚ ንሕና ንሓስቦ ጥራይ ዘይኮነ ኦልሬዲ 40 ዓመት 50 ዓመት ኣቐዲመን ዝሓስባ እየን ንሕና ዝበዝሕ ግዜ ንበልዖ ንፅባሕ ን5 ዓመት ንሓስብ ንሰን ግን ኦልሬዲ 50 100 years ahead of us ወይ ከዓ ብቅድሜና ሓሲበን ይኸዳ ስለ ዘለዋ ምናልባት ኣሸግር ከብል ይኽእል እዩ ኦቨርኦል ግን ክንሪኦ ከለና እቲ ናይ ኣቃውማ ናይቲ ስቴብል ኮይን ከም በዓል USDC ክንሪኦ ከለና yeah there is a chance there's a possibility grab SoFi please okay Mary I mean نبغى نقدر فدي يا ربي ولا زرع خين نبلني نبغى نقدر فلكا مريض كمالتي ربي من تقدر لا عندي SoFi ولا SoFi جراب نبلالو من البعض SoFi كتب لات فلا جراب تنكي فيها سلسلة يا هاي SoFi بوز عندي غير خبير يا جن انت رادو SoFi بوز هيك تلاني انا sure I mean يا حكرا انا كتاتر بتعمل اوكي SoFi مور مس بعل بلانتير قال سوري مس بعل روبين هود قال كابتن زوال رانده I think correction انت قبرت صنع يكون 8% لو مس قبرته exactly 8-10% انت توصلني راح جولا طبق بتعمل ابصبق برايس بس يحكم من الناس لما انت تلكاني እዚ ኣቀዲሙ ክገልፆ ዝፅናሕኩ ናይ TNT ክትወርድ ከላ TLT ክገልፀልኩም ፀኒሐ ኣብዚ ኣቀድማ ኣቢለ TLT ሕጂ እንታይ እዩ እቲ ናይ 20 year treasury ንብሎ ማለት እዩ TLT ከባቢ 10 ወይ 15 ገለ ክበፅሕ ከሎ ወይ ከዓ ብዙሓት ሰባት ሪፋይናንስ ክገብሩ ምስ ጀመሩ በዓል SoFi ገለ ካብተን ዝዕወታት ትካላት ትኸውን ማለት እዩ ስለዚ it could be a move ምክንያቱ I believe ናተይ እምነት ማለት እዩ እዚ ናይ ኣሜሪካ ዘሎ ናይ ሪል ስቴት ብጣዕሚ እንዳዓመረ ክዓምር ወይ እንዳሓየረ ክኢሉ ኣብ ዝሓፀረ ግዜታት ዝብል እምነት ኣለና ምክንያቱ እቲ ኢኮኖሚ ኣብ ፅቡቅ ደረጃ እንተዘይሃልዩ እንታይ ገብሮም ኢንተረስት ሬት ብጣዕሚ ክቆርፁ እዮም ብፍላይ ትራምፕ ከዓ ፅሩ ትገብር ኣሎ እቲ ናይ ፌደራል ሪዘርቭ ከዓ ሕጂ 2026 ሪታየር ክገብር ወይ ሪዛይን ክገብር ወይ ኤቨር ማለት እዩ ስለዚ SoFi ገለ ካብተን ድሓን ውፅኢት ዘምፅኣ ክኸውን ይኽእል እዩ ኣብ ዝሓለፈ መዓልታት ከማን ኣጋጣሚ ምስቲ ናይ ሪፋይናንስ ወይ ከዓ ሪሞርጌጅ ንብሎ ኣብ ኢንግላንድ ጽቡቅ ሕግዛት ህዝቢ ዝተገብረሉ ኣማዞን I have no doubt ሓንቲ ካብተን ዘይጠራጠረለን ትካላት እንተሃለየ ኣማዞን እያ ጅስት ናታ ዕብየ ጥራይ ከም ትሪፕል ብርባዕተ 5 ዕፅፊ ዘይ 5-6 ዓመት ትህበኒ ኣማዞን ካብተን ቀዳሞት ሜቢ ንኣማዞን ንበዓል ኢንቪድያ ምን ክትበልፀን ትኽእል እያ ዝብል እምነት ኣለኒ እቲ ዘለዎም ኣታዊታትን ዘለዎም ካልእ ነገራትን ክረአ ከሎ ግዜኡ ምናልባት ኣብኡ ኮለል ክትብል እያ ሎንግ ተርም ግን should be okay only today ሎሚ የሪ ብዛዕባ እንታይ ነይራ ሶሪ what do you think about MSTR ብርሂን ራእይና I would buy ገዛእ ኩዶ ዝበሃል ግን ፅቡቅ ፕራይስ እዩ I think ፅቡቅ ፕራይስ እዩ I think 300 ብዙሕ ግዜ ተመሊሳ ኣላ ባይ ዘ ወይ MSTR MicroStrategy እንተሪእናት 300 ዳርጋ ዝሓለፈ ልክዕ ዓቦ ተመሊሳ ካብ 300 ናብ 360 ከይዳ ሕጂ ከዓ ካብ 300 360 400 በፅሕቲ ኩለታት ኣለዎ እዚ ግን ቢትኮይን ላዕሊ ተኸይዳ 16 ኣላ ኦፍ ኮርስ ቢትኮይን ክትውስኻ ዝብል እምነት ኣለኒ ቢትኮይን ተወሲኻ MicroStrategy ካብቶም ዝውስኻ ክትኮን እያ ማለት እዩ ረቢ ኣለኻ ዶ ብሬና ድምፂ اوكي سوري ولي اكل واحد دمسي قبل سنه حيت فيك اوكي تشارجنا وديات نسير اوكي نو بروبلم تجيبها اوكي فيجر كابتن زعوتها زبل امنات لاني وي ويل سي اي ثينك بزعوتي خلها خبز حلفنا سومنات لو ممكن 10% تصفي على جن كومين طعم فولاتيليتي 5 عامات 10 عامات بلن خاطر قدام تعودتي فيجر
ክትከውን ትኽእል እያ ልክዕ እቲ ምክንያት ከዓ ከምቲ ናይ ሶፋይ ክገልፁ ዝፅናሕኩ ማለት እዩ ናይ ሪፋይናንስ ምስ ናይ ኢተርም ክገልፁ ዝፅናሕኩ ጌርካ ብዙሕ ፅልዋ ኣለዎ ተስላ is high volatility stock Warren Buffett is said avoid high volatility stock and small cap stock in IPO well that is true but then Warren Buffett Apple ሚእትን ገለን ከላ ሸይጥዋ ሕጂ 250 ኣሎ ማለት ዘይጋግ የለን ብዙሓት ሕጂ على Warren Buffett ኣሪጎም እዮም ናይ ቅድመ ተሓሳስባ እዩ ዘለዎ ገለ ዝብሉ big respect ሓደ ካብቶም ዓበይቲ ፀለውቲ እዩ ኣባይ ቆላ ኣነ በቲ ዘንብቦ በቲ ዝሪኦ ናይ ዋረን ባፈት ብዙሕ ሲስተም ዝኸተሉ ኩሉ ማለት እዩ ግን ብዙሕ ከዓ ዝጋገ ኣሎ ብፍላይ ኣብዚ ናይ በዓል ተስላስ ብዙሕ ኤሞስዮን ዘለዎ ኣብ ዝሓለፈ 10 ዓመታት ንሱ ግን ኣይዋፈርለንን ብዙሕ ምስ ወስኻ ኢኻ ዘዋፍር ባይዘወ ዋረን ባፈት ጋራንቲ ዝኾነ እዩ ዘዋፍር ስለዚ it all depends ኣብዚ ግን ኣነ I think volatility ኣይፀልእን እየ ኣነ volatility ፅቡቅ ይባሃል እየ volatility ከምዚ ናይ በዓል ማይክሮ ስትራቴጂ ከም በዓል ተስላ ማለት ሲ ዶላር ኮስት ኣብና ገበርካ ምስ ትኸይድ ተፀዋርነት ናይ ሪስክ ብዝህልወካ why not but thank you for sharing for the opinion what do you think Taiwan semiconductor okay Robbie ናትከያ semiconductor መፅና ኣለዋ እስከ أو قربان الدسام عني تايوان سيميكوندكتور يا great company أبزح جوان قد انت كوين على مسيرك بتعمي عدي بعدلا قرب ناي مملاس تقول ترخيبة قد انك تحصلوا على كامباني لعمل أكوابي 230 قد تحسنيها خماني دحنا تصبو وتيد زلوا إلي زابر مات ولا فتاة تاتهم تداريخها مع سيم قطمالين قد تزبط بيوم نانيرو أبزنا يسحلف كلتا أوارسي ناي 30 ميتاوت أبيت أمتيو مالتي أعتقد كتثبيت وزاي مالتي كل جزء كومبيت ناقوري أمزقلو كان خانتاي لزي ناي تعرف قد دي مسمع جي تلالا دمسي ربي دمس قبل هذا نيشي هاي دلو كاين سمع العجب حج سبو مسيو اوكي مزي ناي كونتات ناي تعرف قد أقدمت إتكنا مالتي بتعمل وتي كابتن صحانتي كامباني تايوان سيميكوندكتور مانيفاكتشرين اب تايوان وزع مالتي اب أمريكا خالي مانيفاكتشرين كوبري مالتي سؤال انتل قد تحابيرو توسخنا كباب 500 بليون قال وفري كيرو مالتي ولا كسام عقلو مسلم ديسي صبغ سخونه مقرر زلو مستي غفرمنت ناي يو اس مالتي ኣብዚ ሓለፍ ግዜ ዶናልድ ትራምፕ እንታይ እዩ ነይሩ ምስ ታሲሩ ናቶም 50-50 እቲ ማኑፋክቸሪንግ 50-50 ክንገብሮ ገለ እቲ 50 ሚታወት ኣብ ኣሜሪካ 50 ሚታወት ኣብ ታይዋን ማለት እዩ ከምኡ ዜናታት ወፂ ነይሩ ነው ንሕና ከም ይበልዓ ገለ ኢሎም ግን ትራምፕ ይኹኑ ነቲ ሓሳብ ኣምፂኡ ከም ዝመስለና ማለት እዩ ብሓፈሻ ግን ኣብ ኣሜሪካ ማኑፋክቸሪንግ ክገብሩ እዮም ኣብ ታይዋን ካብ ማኑፋክቸሪንግ ክገብሩ ማለት እዩ ንኩሉ እቲ ሽፓት ገለሲሳት እዮም ሰርሖ ካልእ ተወሳኺ ናይ ታይዋን ሲሚኮንዳክተር ሓደ ፀረብሎ ማለት እዩ እዚ ናይ ታሪፍ ዴት يا دمتها هذا دحين بزح خصايا كنت نلا ربي اوفرغون زبق ثانك يو قال تسلا يا على تسلا كنت ارنينا لوا ناي حجه قلت حتى اس ام وي تايوان سيمي كوندكتور على ابز مزلو سمون سبساب لواي رجتي ناي موداتا دموزي ابلاي قبلكم ناي موداتا رجتي الله مثلا تسفاين سنين استرفكم اي ثينك ابل صدي مدرنا تكفتك كنا بلينا رجتي I think I wouldn't invest it I wouldn't touch it روبيل اللابتوب بس روبيل كنت سامع على النبزي بحفش جاكن 4 المخاشحين قالن percent أوستي عامت I wouldn't trust it with a penny بحنت سنتين كمان ما أنكم مكون سلزي long term يكون ولا short term يكون I just it's a bit high risk is low كم قبل كل خبين high risk خابزبل كاب عسرة خلوه high risk كيليو سلزي 4 الحجي أو زرونك من البته كل بيرونج إنه في جراب المسألة ولا خجاجة خليه كتاب حجي جن صبغ يزلو نمسأ جن يعملوا لني it's very simple تعتوي تعتناتهم ولا حنتي يقولون بروحوا كي كلكم خلاهم ما جوا
ሸር ገብረኩም ቀሊናቶም ኣታዊ كل جزء أب فاندامنتال أنا يمركزه تم شرط مركز شرط كتير وتقوليهم ستوك أناليسيس كم من تأتيهم أبزي حوات RGTI وي كوانتم ستوك whatever الكم من تأتيهم هابتناتو فاينانشال غيرهم زي أتويتات قلقلات نيجاتيف يزول ولا حنت بروفيت قدفو دهان بروفيت قدفو أرتي عبيتنا أتوي revenue growth year on year week over year كل عامتنا بعامت زلهم عبيت انتريهم كلتشحن عسران سلستن ماينس 10 خلته مليون يزي باي ذا واي I think in مليون 10 مليون تاع عطاوتيهم ريو عمت مول 10 مليون زمزل عمتك كتاش 10 مليون تاع عطاوي سلاك 10 مليون سكندي غزاوتي شيت كاختم زود خدي مالسي not crazy كمزي عاب يكونن ابز حلف عمتك ابزي ناكتش صراحه مش كم تلوز لكم تريد 12 مانس ابز حلف 10 توارح 8 مليون زي ما عطاوي زي مخسب يكون باي أتاوي من مليون شو منتج زاوت سريع كانت شيء كاس تأثير إنكم معرنا RGTI أتاوي تطلع مالتي شو منتج زاوتي في أمريكا تي صبوا بوتا ده بيلكا شو منتج زاوتي ويكاد عن 5 مليون بلو 10 شيء زاوت أنت سريع كاس ودي كلا أسرع زاوتي اليوم بلو أنت سريع كاس ودي كلا أدي كلا أسرع زاوتي أنت سريع كاس ودي كلا مالتي لازم هاي بالتي أتاوي ناتهم is just كستايتي ناتهم واقع تريه ولا أبير تدي تراي بيت 80% وصل هذا عمت حمشش واو حمشش شدش ميت سناتي من نبر بس حمالة الذي أنا بيرسونال بتنكفكون معهم من أباهم كويس ما دي حسابات رهيبكم سلذي إذا رسعكم أنت هلا صباح مدبر للنحوات زعبانة ريل استيت في داب أفريقيا إذا تكون خوني مالتي كم سيروز لكم ساعات شو مونتا أب تيليجرام جروب ألو أب تيليجرام كافة سمعنا سلسلة نريد نبزي نالبات في ولا زات والله قدي مثل زخفت كويا صباح لينك نايزوم أبغى أخسر لكمي أبز ما زلوا سومناتهم كلام توسعت مرتكن هواكم إنا الاستقالنا مثلا فاينانشال إندستري ويكا فاينانس ذات كور بزوم مالتي بالعليو قفحوا وقت ما عروا مستدلجن في اللاي أبناء ستوك ماركت ناي كريبتو كمون ناي ريل استيت زوهات مثل جزاوت مالتي زوهات حسر زبالة كلتا معات بصومون كلام سنبت النبلنا كساب كريسماس ناي ستوك ماركت ناي كريبتوز بجرم زرداكم في اللاي جمة تدخلكم مالتي بدحري إخا ناي أدفانس زخونا مس ناي أوبشن ديو مس ناي تشارتس ديو مستفل اللي عندهم مستمر مستدليو كوزر تليفون عليكم أبزي كونتاكت كم ندخلهم ترخا ناي ريل استيت نقوله بحانتي كفل التراي مالتي نقوله بحانتي زي تقاليس الذي أبو جوين كتكبروا مستدلي خالص تحتي كوزر تليفون عليكم كترخونا تقوليهم مساكم مساي ربي thank you so much I think كنت أتكلم عن الإنترنت مسانا بمساكم بدبينا مسكين عوات أبقى تسألي يرحبنا سسناي زي ما لسه متعلي أبقى تسألي سوري أبقى تسألي I think ساعات قلنا نصلحنا لنا لذي أبقى تسألكم بالسؤال كله يلا